Alright. ሰላም ከኣ ኮነ። ሰላም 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 ሰላም። ኣታ ከመይ ትውዕሉ? ደሓን ዶ ቀኒኹም? ከምቲ ልሙድ ከኣ መጺናኩም ኣለና ሎማዓንቲ ብታ ትማሊ ዝተለዓለት ኣርእስቲ ኢና። ስለዚ ኣብ መወዳእታ ናይዛ ቪድዮ እዚኣ ናይ ጽባሕ ኣርእስትና እውን ክተልዕሉ ኢኹም ባዕልኹም። ሕጂ ግን እንታይ እዩ ወይ ከዓ what is life insurance ኣብ ዝሓለፈ ተገሊጹ እዩ ብገለ ክኢላታት ኣሕዋትና። ሕጂ ከዓ ናይ ህይወት መድሕን ወይ ከዓ ላይፍ ኢንሹራንስ እንታይ ማለት እዩ እውን ዳርጋ ንደግሞ ኢና ዘለና፣ ግን ካብ ጠለባትኩም ስለተበገሰ እዩ። So ኣብ ዝቕፅል ክልተ መዓልቲ እውን ልክዕ ከምኡ ኢና ክንከይድ፣ ኣብቲ ኢንሹራንስ ክንፀቅጥ ኢና ማለት እዩ። እዚ ላይፍ ሎሚ ክንመሃር ኢና። Then ፅባሕ ድሕሪ ፅባሕ ድዩ ናይ መኪና፣ ናይ ገዛ፣ ካልእ ኢንሹራንሳት እንዳተምሃርና ክንቅፅል ኢና። ኣብ መወዳእታ ፅባሕ እንታይ ትመርፁ? ካብ ኢንሹራንስ ኣይትውፅኡ ግን ኣሕዋት፣ ኣብ ኢንሹራንስ ትከውን ኣለዋ እዛ ሰሙን እዚኣ። So yeah፣ ከምቲ ልሙድ ሰባት ክሳብ ዝእከቡና ናብቲ ንእሽተይ ሙዚቃ ክንኣቱ ኢና። By the way ምስ ዕቑባይ መስፍን እስኪ ንእሽተይ ክንዕልል። መዓንጣ ሽቦ ገለመለ እዩ ዝብል። መዓንጣ ሽቦ፣ wow። Let's get a join with that, right? መዓንጣ ሽቦ ስናና ጎረማይለ ጽቡቕ ፍጥረት ክሳዳ ብርሌ። መዓንጣ ሽቦ ስናና ጎረማይለ ጽቡቕ ፍጥረት ክሳዳ ብርሌ። መዓንጣ ሽቦ ሽግጥ ዝበለ ዘባና ስናና እስስ ዝበለ ዓይና ትናይል ክሳድ ፍለ ዓርቢ ፀጉረ ርእሳ ገቦ ዝበለ ወዳጀት ግርማ ተዓዲላቶ ነገ ሰላሊባቶ ሰላሊባቶ። መዓንጣ ሰቲ ሕብራ ኸበረይቲ ኣነ ፍቕራ ኣይበላዕ ሰቲ ዓይና ፍናይል ክሳድ ፍለ ዓርቢ ፀጉረ ርእሳ ገቦ ዝበለ ወዳጀት ግርማ ተዓዲላቶ ነገ ሰላሊባቶ ሰላሊባቶ። መዓንጣ ሽቦ ስናና ጎረማይለ ጽቡቕ ፍጥረት ክሳዳ ብርሌ። መዓንጣ ሽቦ ስናና ጎረማይለ ጽቡቕ ፍጥረት ክሳዳ ብርሌ። መዓንጣ ሽቦ ሽግጥ ዝበለ ዘባና ስናና እስስ ዝበለ ዓይና ትናይል ክሳድ ፍለ ዓርቢ ፀጉረ ርእሳ ገቦ ዝበለ ወዳጀት ግርማ ተዓዲላቶ ነገ ሰላሊባቶ ሰላሊባቶ። መዓንጣ ሰቲ ሕብራ ኸበረይቲ ኣነ ፍቕራ ኣይበላዕ ሰቲ ዓይና ፍናይል ክሳድ ፍለ ዓርቢ ፀጉረ ርእሳ ገቦ ዝበለ ወዳጀት ግርማ ተዓዲላቶ ነገ ሰላሊባቶ ሰላሊባቶ። ዓይና በናጅል ብጅ ዝበለ ብጸባ ኣስናና ብስስ ዝበለ ብከናፍራ በማጊጣቶ ክምስ እንዳለ ወሲዳቶ ክምስ እንዳለ ወሲዳቶ። ዓይና በናጅል ብጅ ዝበለ ብጸባ ኣስናና ብስስ ዝበለ ብከናፍራ በማጊጣቶ ክምስ እንዳለ ወሲዳቶ ክምስ እንዳለ ወሲዳቶ ክምስ እንዳለ ወሲዳቶ። ዓይና በናጅል ብጅ ዝበለ ብጸባ ኣስናና ብስስ ዝበለ ብከናፍራ በማጊጣቶ ክምስ እንዳለ ወሲዳቶ ክምስ እንዳለ ወሲዳቶ። ዓይና በናጅል ብጅ ዝበለ ብጸባ ኣስናና ብስስ ዝበለ ብከናፍራ በማጊጣቶ ክምስ እንዳለ ወሲዳቶ። ግርም። ኦራይት፣ ተመሊስናኩም ኣለና። ሰላም ሰላም ሰላም፣ ከመይ ትኾኑ? ከመይ ኣለኹም? ሕራይ፣ ሎማዓንቲ ብዛዕባ እታ ላይፍ ኢንሹራንስ እያ። ከምዛ ትርእይዋ ቀድም ኣቢለ እታ ሶርስ ኣብ መወዳእታ ኣለኒ፣ ካበይ ኣምፅኦ ግን ብዛዕባ እዚ ዲቴይል ክትከዱ ትደልዩ መፅሓፍ ኣላ፣ ቤት ትምህርቲ ተምሃርናያ መፅሓፍ ክሳብ ሕጂ ኣብ ፋይለይ ፀኒሓ። ንሳ ሸር ክገብረልኩም እየ እታ መፅሓፍ ካበር ማለት እዩ። እንድሕር ብዛዕባ እዚ ከም ኣጀንት ኮንኩም ክሰርሑ ትደልዩ እንድሕር ኮንኩም ወይ እውን you know እቲ ብዛዕባ እዚ ዲቴይል ኩሉ ብዛዕባ ኢንሹራንስ ዘብኡ ሓደ ሰሚስተር ይወዲእና ቤት ትምህርቲ ግን እቲ መፅሓፍ ገዚእኩም ክትመሃርዎ ትደልዩ እንድሕር ኮንኩም ብጣዕሚ ፅቡቅ ሓበሬታ ዘለዎ እዩ። ንዓኣ ሸር ክገብረልኩም እታ መፅሓፍ፣ then ካብኡ ናብቲ ናይ ሎማዓንቲ ሳመራይዝድ ጌርናዮ ዘለና ኣርእስቲ ኢና ክንኣቱ ማለት እዩ። So here you go. This is እዚኣ እታ መፅሓፍ Principle of Risk Management and Insurance እያ ትብል። Yeah, the 14th edition እዚኣ እታ መፅሓፍ እዚኣ። እዚ እቲ ሳመሪ ዝህበካ ፓወርፖይንት እዩ። ምናልባት እቶም ተምሃሮ ትፈልጥዎ ትኾኑ ኢኹም። ኩሉ ብዛዕባ ኢንሹራንስ ኣብዚ ጠቕሶ እዩ። In general ንስኹም maybe third መበል 12 መበል 13 መበል ብዙሕ ነገር ክህልዎ ይኽእል እዩ። እዚ መፅሓፍ እዚ ናይ 2020 ተሓተመ ፅቡቅ ዝኾነ መፅሓፍ እዩ። ምናልባት እንድሕር ብዛዕባ እዚ ክተፅንዑ እንተደሊኹም ዲቴይል you can go with it ማለት እዩ። መዓት ዲቴይል ዘለዎም ቁሩብ ነዚኣ ክላስ ንክዳለሲ ክረኽባ ኣለኒ እታ ፋይል ነው። ሰርች ገይረያ ኣጋጣሚ ፀኒሓ ኣብቲ ኮምፒውተር ሎሚ ኩሉ እዩ ዝሕዞ ማለት እዩ። So ሕጂ ግን ናብታ መግለፂና ክንመፅእ እታ መፅሓፍ ንሳ ኣለሃኩም። ከምታ ልሙድ በዚኣ ኣላ እታ ስክሪነይ ሸር ክገብር እየ ማለት እዩ። እቲ ኩሉ ንሕና ንብሎ ካብቲ መፅሓፍ ይኹን ካብ ተምሃርና ይኹን ካብ ብዙሕ ካብ ካልእ እውን ኢኻ ተምፅኦ ማለት እዩ። ኦኬ፣ ኣርእስትና what is life insurance ወይ ከዓ ናይ ህይወት መድሕን እንታይ እዩ ትብል። እዚ ብገለ ኣሕዋትና ከምቲ ዝበልኩ ኣብዚ ተዓዲሞም መፂኦም ጠቂሶሞ እዮም፣ ገሊፆሞ እዮም። ትማሊ ጠለብ ስለ ዘምፃኹሞ ከዓ ንምድጋሙ ዝኣክል እዩ፣ ካልእ ኣይኮነን። እምበር ኣብ መፃኢ ቀፃሊ እውን ንሶም they are willing ነብዚ መፂኦም ስታት ክገልፁ ድሌት ከም ዘለዎም ክነግረኩም ደሊ። ብዙሓት እውን ንዕኦም ክትረኽቦም ትኽእሉ ኢኹም፣ ኣጀንትታት እዮም ማለት እዩ። So ላይፍ ኢንሹራንስ ዝበሃል መጀመርያ መድሕን እዩ። ብትግርኛ ከም ዝብልከ መድሕን እንታይ እዚ ንሕና ኩሉ ሻዕ ሓደ ነገር ክንርድኦ ዘለና መጀመርያ እዚ ኢንሹራንስ ዝበሃል ብጣዕሚ ኣብኡ ኢንሹራንስ ኣዚና ሓያላት ንከውን ኣለና። ናይ ኢንሹራንስ ሰባት ንከውን ኣለና ኣሕዋት። ኢንሹራንስ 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 ንመንም ዝከላኸለልካ ኢንሹራንስ ንኩሉ ነገር ክፍሊት ኣለዎ ዶ? የስ ክፍሊት ኣለዎ። ትኸፍል ኢኻ፣ ተውፅእ ኢኻ፣ ወፃኢታት ኣለዎ። ግን መድሕንካ እዩ። ብዘይ ኢንሹራንስ እንድሕር መኪና ትዝውር ፀኒሕካ፣ ብዘይ ኢንሹራንስ ኣብ ገዛ ትነብር ተሊኻ፣ ብዘይ ኢንሹራንስ እንድሕር ቢዝነስ ራን ትገብር ኣለኻ፣ ብዘይ ኢንሹራንስ እንድሕር ህይወትካ ትኸይድ ኣለኻ፣ ብዘይ ሜዲካል ኢንሹራንስ፣ ሜዲካል ኢንሹራንስ ከዓ ፍልይ ዝበለ እዩ፣ ናይ ሕክምና ማለት። ብዘይ ሜዲካል ኢንሹራንስ እንድሕር ትነብር ኣለኻ፣ ክትሓምም ትኽእል፣ ሓደጋ ከጋጥመካ ይኽእል፣ ብዙሕ ነገር። So ክፍሊታት ጥራሕ እዩ ዝፈላለ ኣሕዋት። You don't have to ልዕሊ ዓቕምኻ፣ ልዕሊ ናትካ ካብ ጀባ ካብ ፓኬት ናልካ ወፃኢ ጥራሕ ክኸውን የብሉ እምበር ብዝተኻእለ መጠን እዚ ዘለናይ ዓዲ ብኢንሹራንስ ጥራሕ ዝኸይድ እዩ። ብሕልፊ ኣብ USA ሜዲካል ኢንሹራንስ ገንዘብካ ትገዝኦ፣ ናፃ ኣይኮነን ሕክምና ኣብዚ ዓዲ። ሓንሳብ እንድሕር ሓደ ቆልዓ ተሃሪሙካ ነው ኮስት እዩ ልዕሊ 30 40 ሽሕ ኮስት ይገብረካ እዩ ማለት እዩ። ሓደ ቆልዓ እንድሕር ሓሚሙ፣ ሓደ ቆልዓ ዋላ ኢንሹራንስ እንዳሃለወካ ከማን መዓት ገንዘብ እዩ ኮስት ይገብረካ። ስለዚ ኢንሹራንስካ ክንደይ ኢኻ፣ 50-50 ዝበሃል ኣሎ፣ 40-50 ድዩ whatever እቲ ተልዕሎ ንስኻ ማለት እዩ። As long as እንድሕር ምስ ሓደ ካምፓኒ ተፀጊዕካ ትሰርሕ ኮንካ፣ ናይ ሓደ ካምፓኒ ሰራሕተኛ እንድሕር ኮንካ፣ እቲ ሜዲካል ካቨር ይገብረልካ እዩ። ካቨር ይገብረልካ ከሎ don't forget ከይድኩም ነታ ናትኩም ቢል ወይ ከዓ ናትኩም ፔሮልስ እንድሕር ርኢኹማ ክንደይ ትኸፍሉ ንኢንሹራንስ ረኣይዋ። ኖ ሜዲካል ኣለኒ እንዲ ይብሉኻ እሞ ሜዲካል ኣለኒ እንዲ ካቨር ይኸውን እዩ፣ ኣነ ብስርሐይ ካቨር ይገብሩ እየ። ስራሕካ ኣይኮኑን ካቨር ዝገብሩልካ ዘለዉ። እንታይ ደኣ ንስኻ ኢኻ ትኸፍል ዘለኻ፣ ትኸፍሎ ኢኻ ዘለኻ ባዕልኻ። ክንደይ ገንዘብ ኣብ ክልተ ሰሙን፣ ኣብ ክልተ ሰሙን ድያ ትመፅእ እታ ፔሮልካ ወይ ከዓ ወርሒ ድያ፣ ካብኣ ክንደይ ገንዘብ ከም ትቁፀረካ ከይድካ ናይ ሜዲካልካ ርኣያ ክንደይ ከም ትኸፍል ማለት እዩ። ስለዚ ናይ ኢንሹራንስ ዝበሃል ክፍሊት ኣለዎ ማለት እዩ። እቶም ሰልፍ ኤምፕሎይ ዝኾንኩም ግን you can buy፣ ክትገዝኡ ትኽእልኩም። ኣብ ዝኾነ ኢንሹራንስ ኤጀንትሳት ዘለዉ ክትገዝኡ ትኽእልኩም። ናብቶም መካይን ዝህቡ፣ ኣብ መካይን ኢንሹራንስ ዘእትውኩም ድዮም ካልእ ካልእ ሜዲካል ኢንሹራንስ ክትገዝኡ ትኽእልኩም። ብሕልፊ ሎሚ ናይ ኣባማ ኢንሹራንስ ኣሎ፣ ሕስር ዝበለ እዩ። ዲፐንድ ኣታዊኻ፣ እንድሕር ኣታዊኻ ትሕት ኮይኑ ከዓ እንታይ ኣሎ? ጀስት ያ ናፃ ናይ ኢንሹራንስ ናይ መንግስቲ ኣሎ ማለት እዩ። ሜዲኬይድ ይበሃል ከዓ ንሱ፣ ሜዲኬይድ ይበሃል። ሶ ሜዲኬይድ ከዓ ይበሃል ንሱ ማለት እዩ። ኪንኡ ግን ኣታዊኻ እንድሕር ልዕል ዝበለ ኮይኑ፣ ኣታዊ እንተሊካ፣ ገንዘብ ትሰርሕ እንድሕር ኮንካ you have to buy your own ማለት እዩ። ሶ እቲ ኮንትራት ውዕል ትገብሮ እዩ፣ ስምምዕ ትገብሮ እዩ ኣብ መንጎ ምስ መን? ኣብቲ ኢንሹረር፣ እቲ ካምፓኒ ንበሎ፣ እቲ ኢንሹረር፣ እቲ ካምፓኒ፣ ኣብ መንጎ ንስኻ policy owner of that guarantees ንስኻ ማለት እዩ። ስለዚ ኣነ ምስ ሓደ ካምፓኒ ስምምዕ ንገብሮ እዩ፣ ንሰማማዕ ኢና ዘለና፣ ኣብ ኮንትራትና ንኣቱ ዘለና፣ ብሰማማዕ ኣቲና ኣብ ኮንትራት። ስለዚ ኣብ መወዳእታ ኣነ ክኸፍሎም ኣለኒ ነቲ ገንዘብ፣ ወርሓዊ ዝኽፈል ኣለኒ ወይ ከዓ ኣብ ዓመት ሓንሳብ ዝኽፈል ኣለኒ፣ ከም ስምምዕ እዩ ተን ካምፓኒ ማለት እዩ። ኣነ ንዓመት ሓንሳብ ጥራሕ እንድሕር ዝኸፍሎ ተሰማሚዐ ሓንሳብ ንዓመት ክኸፍል፣ ወይ ከዓ ወርሓዊ እንድሕር ተሰማሚዐ ኩልና መኪና ንዝውርና ወርሓዊ ክኸፍል ማለት እዩ። ዘን ሽዑ እዚ ናይ ላይፍ ኢንሹራንስ ኣነ ሓደጋ እንተጋጢምኒ ሽዑ ነቲ ቤኔፊሻሪ ናተይ፣ ቤኔፊሻሪ ማለት ከዓ ተጠቃሚ ናተይ ማለት፣ ተጠቃሚ ናትካ መጀመርያ ኣብታ ገዛ ስለ ዘለኻ ንስኻስ በዓልቲ ቤትካ ምስ ደቀ ማለት፣ እንድሕር ሰብኣይ ሓደጋ ኣጋጢሞ ማለት እዩ። ሶ ሰብኣይ ሓደጋ እንተዘይጋጢሞ ሰበይቲ ተኮይንካ ከምኡ ሰብኣይ ምስ ደቁ ማለት እዩ። ሕጂ ኣብዚ እንታይ ግበር መሲልኩም? ኣብ ሓደ ግዜ ዝረኣኹ ፊልምስ እንታይ ገይሩ? እቲ ቆልዓ ኣድኡስ ኢንሹራንስ፣ ላይፍ ኢንሹራንስ ነይርዋ። ሕጂ ኣድኡ ላይፍ ኢንሹራንስ ልዕሊ ናይ 1 ሚልዮን ይኸውን ነይርዋ። ሶ እዞም ክልተ ቆልዑ ኣብ ኒውስን ገለ ኣምፂኦም፣ እዞም ክልተ ቆልዑ እንታይ ገይሮም? ደቃ ኣለዋ ክልተ ቆልዑ፣ እቶም ደቃ ቀቲሎም ማለት ኣዶ። ንምንታይ ደልዮም? ነቲ ንሳ እንተመይታ እያ እቲ 1 ሚልዮን ገንዘብ ክረኽቡ ዝኽእሉ። ስለዚ ንዓም ቀቲሎማ ዳምንስ ነቲ ኢንሹራንስ ክሌም ገይሮም። ሶም ፊገር ኣውት ገይሩ ተረኺቡ ንሶም ከም ዝቐተልዋ። ሶ ያ you know ቤት ፍርዲ ትኽስስ ትእሰር ማለት እዩ። So that's how it is። እቲ ቤኔፊሻሪ ዝበሃል ደቅኻ እዩ። ግን ንስኻ እቶም ደቅኻ ጎቢዞም ክቐትልኻ ዘይኮኑስ፣ ያ ብኣምላኽ እንድሕር ያ ባይልካዮ ንዓለም that's it። እቲ ኢንሹራንስ ገዚእካዮ ዘለኻ ንደቅኻ መሓላለፍ ዘለዎም ቢል ይኸፍል። ናይ ገዛ ዘይተኸፍለ ተሊካ መጀመርያ ይኸፍሎ፣ ዕዳታት እዩ። ናይ ዝኾነ ዕዳ እንተሊካ ይኸፍሎ። መጀመርያ እቲ ዕዳታትካ ብምሉእ ይሽፍን፣ ደን ተረፈ ናብ ትምህርቶም ድዩ ንገለኦም ደቅኻ ይወሃብ። እዚ ከዓ ሞስትሊ ኢንሹራንስ ናፃ ቀረፅ እዩ ዝመፃካ ትኸፍሎ ማለት እዩ። So between life insurance company and policy owner ማለት እዩ። እቲ ካምፓኒ ትገዝኦ ከይድካ ኣብ ዝኾነ ካምፓኒ ትገዝኦ ካብ ሕልፊ ብዚ ዘለናይ ዓዲ፣ ኣብ መወዳእታ ከሪኦኩም እየ። ካልኩሌሽን ኣለኒ፣ ብዙሕ ነገር ኣለኒ ማለት እዩ። ካልኩሌሽን ክህልወኒ እዩ። ካምፓኒታት ኣብነታት እውን ኣለኒ። ድሕሩ ኣብ እስከ መወዳእታ ራእይዎ። ሶርስ ኣለኒ ካልኩሌት ክንገብርና ንባዕሉ ጓል ኣንስተይቲ ካብ ክንደይ ዕድመ ክሳብ ክንደይ ዕድመ ንክንደይ ዓመት ክትገዝእ ትኽእል፣ ወዲ ተባዕታይ ካብ ክንደይ ክሳብ ክንደይ ንክንደይ ዓመት ክትገዝእ፣ ኣብነታት ኣለኒ። ክንደይ ትኸፍል ንወርሒ ገለ ምስ ኣብነታት ኣብ ኢንተርነት ኣለኒ። ዛ ምንስ ሶርስ እንድሕር ኣብ ኢንተርነት ኣሪኦኩም ዳን ሽዑ ናይ ባዕልኩም ከዓ ከድኩም ክትጥቀምሉ ማለት እዩ። So financial protection እዩ ኣሕዋት። Like ንሕና ሲ ኢንቨስት ግበሩ፣ ኢንቨስት ግበሩ፣ ኢንቨስት ግበሩ፣ ስታክ ማርኬት ተዋፍሩ ዝበሃል ኣሎ። ኦኬ፣ ንምንታይ ኢኻ ኢንቨስት ትገብር? ወይ ከዓ ገንዘብ ንምርካብ እዩ ሓቀይ። ገንዘብ ንምርካብ ከዓ እዚ ከዓ ኢንሹራንስ ከዓ ገንዘብ ንምርካብ፣ ኢንሹራንስ ከዓ ኣዝዩ ኣገዳሲ እዩ። ምክንያቱ እንድሕር ንስኻ ወዲ 40 ዓመት ኣለኻ ኮንካ፣ ኣብ ሰዓት እዚ ወዲ 30 ዓመት ኣለኻ ኮንካ፣ ህይወትካ ኣይትፈልጣን ኢኻ ክሳብ ክንደይ ትነብር። ስጋብ ወዲ 65 ጀነራል ክሰርሕ ኣለካ፣ ራይት? ክሳብ ወዲ 65 ክሰርሕ ኣለካ ኣብ ዘለኹ ዓዲ USA ማለት እዩ። ካብ ጥሮታ ክትወፅእ ክሳብ እዚ ዘሎ ዓመት እዚ እንታይ ዕንቅፋት የጋጥመካ ንዓኻ ኣይትፈልጦን ኢኻ። መኪና ሓደጋ ክትሞት ትኽእል፣ ሰብ ክቐትለካ ይኽእል፣ ሓሚምካ ክትሞት ትኽእል፣ whatever you know። ማለት ሲ ናይ ኣምላኽ ነገር who knows። So ንስኻ እንድሕር ኣብዚ ፋይናንሻል ፕሮቴክትድ እንተዘይኮንካ ነቶም ድሕርኻ ዝስዕቡ ዘለዉ ደቅኻ ወይ ከዓ ላቭድ ዋንስ ስድራኻ ድዮም፣ ዝያዳ እቶም ደቅኻ፣ ሰበይትኻ ስኳ ደሓን ኣዳደ ብዝያዳ እቶም ደቅኻ ከተብፅሖም ኣብ ደረጃ ዝግባኣካ ተኾሊፎም ኣለዉ። ገዛ ክህልወካ ክእል ናይ 500,000 ቢል። ኦኬ፣ ሶ ንስኻ ኢኻ እታ ሶርስ ናይታ ገዛ ኢንካም ዘለካ፣ ንስኻ ኣታዊ ኢኻ ነታ ገዛ ትሽፍና ዘለኻ። ንስኻ እንድሕር ሜትካ እቶም ቆልዑ እንድሕር ሰለስተ ቆልዑ ኣርባዕተ ቆልዑ ኣለዎም ንኣሽቱ ኮይኖም ትሕቲ ዕድመ እንታይ እዮም ክኾኑ? I don't think so ሰበይትኻ መፅያ ካቨር ክትገብሮ ነዚ ብጣዕሚ ከቢድ እዩ ነዚ ዘለካ ዕዳታት ማለት እዩ። ኦኬ፣ እንድሕር ካቨር ጌራቶ ዕድለኛ ኮንካ ንፍዕቲ ሰበይቲ ኮይና whatever እንድሕር ካቨር ጌራቶ you are safe። ኩሉ ግን ብምሉኡ ንስኻ ንሳን ብክልተ ኢንካም ኢኻ ትነብር ነርካ። ንሳ ትሰርሕ፣ ንስኻ ትሰርሕ። ናይ ክልተ ኢንካም እዩ ነዚ ኩሉ ናይ መኪና በል፣ ናይ ገዛ በል፣ ነቶም ቆልዑ ተዓባብያ በል ዝሽፍን ዝነበረ። ሕልፊ ኣብ ዘለናይ ዓዲ ማለት እዩ፣ ሕልፊ ንUSA። ሶ እንድሕር ሓደ ካብ ክልተኻ እንድሕር ሓደ ሓደጋ ኣጋጢሞ እቲ ናቱ ኣታዊ ካት ገይሩ ኣሎ፣ ተወዲኡ ኣሎ፣ ኣቋሪፁ ኣሎ። ስለዚ ኢንሹር ኮንካ እንተፀኒሕካ ፀገም ኣይኮነን ክመፃካ እቲ ገንዘብ ማለት እዩ። ኣዝ ላምሳም ይመፃካ ሽዑ ክንዲ ዝኣተኻዮ ናይ 500 እንተገዚእካ ፀኒሕካ፣ ናይ 1 ሚልዮን ኢንሹራንስ ገዚእካ እንተፀኒሕካ፣ whatever ናይ 7 ሚልዮን ገዚእካ እንተፀኒሕካ፣ ኩሉ ሻዕ ትገዝኦ ግን ካብቲ ዘለካ ናይቲ ክኽፈል ኣለዎ ትብሎ እቲ ቀንዲ ገዛ እንዲ ናይ ገዛ ወይ ዘሎ ዕዳ ክኽፈል ኣለዎ ትብሎ ካብኡ ንላዕሊ እንተዘይኣትኻ it's not necessary ኣይኮነን ካብኡ ንላዕሊ፣ ምክንያቱ ወርሓዊ ናትካ ፕሪሚየም እዩ ስለ ዝኸብር ማለት እዩ። ሽዑ መጨረሻ ንስኻ እንድሕር ሓደጋ ኣጋጢሙካ ንስኻ ሜትካ ኢንሹራንስ ፀኒሕካ ላምሳም ገይሮም ይወሃብ፣ ፔይ ኣውት ነቲ ስድራ ቤት ይወሃብ። ሶ እቲ ስድራ ቤት ናትካ ኣታዊ የብሉን ካብኡ ኖ ደን ሽዑ እታ ዘለዋ ዕዳ ከፊሉ ኮፍ ይብል፣ ሰላም ይነብር ማለት እዩ። That's life። ኢንቨስት ትገብር እኮ እቲ ሕጂ ኢንቨስት ንገብሮ ድሕሪ 20 ዓመት፣ ድሕሪ 30 ዓመት፣ ድሕሪ 40 ዓመት ሲ 200 300 ቅርሺ እንድሕር ኢንቨስት ጌርኩሞ ሲ ክንደይ ክቕየር ኢና ኢልና ንዛረብ ንሕና? 1 ሚልዮን ክመፅእ ኢና ንብል፣ right? 1 ሚልዮን ክመፅእ ኢልና። Think that። How about ኢንሹራንስ ከዓ ልክዕ ከምኡ እዩ። 200 ወርሓዊ እንዳኸፈልካ መፂኻ ንስኻ ኣብ መንጎ እንድሕር ኣብ 30 ዓመት ሜትካ ከዓ 1 ሚልዮን እንተገዚእካ 1 ሚልዮን ይመፆም ኣሎ ማለት እዩ። እዚ ምስጢር እዚኣቶ that is a big investment። So that is really ብጣዕሚ ዓብዪ ኢንቨስትመንት እዩ። እዚ ክርድኣና ክኽእል ኣሎ። Not only buying stock, not only buy real estate, not only buy whatever። እዚ ፋይናንስ ክላስ ኢኻ ትመሃሮ። እዚ ፓወርፖይንት መጀመርያ ዘርኣኹም ናይ ቤት ትምህርቲ እዩ ኣነ፣ right? እቲ መፅሓፍ እንታይ ይመስል ተምሃርናይ ማለት እዩ። So ሓደ ካብቲ መሰረት ኢንሹራንስ ቁፅሪ ሓደ እዩ። ስለዚ ንስኻ ንስድራኻ ሃብቲ ንምግዳፍ ወይ ከዓ ንስድራኻ እቲ ዘሎ ኣትሒዝካዮም ክትከይድ። ንኣብነት let's say ኣነ ከምዛ ዘለኹ ዕድመ ኣምላኽ ዕድመ እንተሂቡኒ ክሳብ መወዳእታ ፀኒሐ እዛ ዝነብረላ ዘለኹ ከፊለ ወዲአ እንተረኪበዮም ንደቀይን ፅቡቕ ብሂወት ተልየ። ብሂወት ተዘየለየ ከዓ ኣነ ላይፍ ኢንሹራንስ እንተልዩኒ ከዓ መንጎ እንድሕር ሓደጋ ኣጋጢሙኒ ከዓ ላይፍ ኢንሹራንሰይ ከዓ ሸፊኑ ከፊሉ ወዲኡ ክረክቦም ንደቀይ። That's it። ኣነ እኮ ይነብረላ እታ ሃብቲ ዝበሃል፣ ኣነ እኮ ይነብረላ እታ ዝነብረላ ዘለኹ ገዛ። ሕጂ እኮ ሃስል ኢኻ ትገብር ዘለኻ ንስኻ። You are like working hard ኢኻ ትገብር ዘለኻ። ምክንያቱ ኩሉ ሻዕ ዝብሎ ቃል ኣሎ፣ ሰንሰለት ገይሩ ኣይመፀና ንዓና። እምነት ወለደይ ኣነ ዕድል ገይረ ተዝኸውን ነይረ፣ ወለደይ ኣብዚ ተዝነብሩ ነይሮም፣ ወለደይ ሓደ ገዛ ክልተ ገዛ ሰለስተ ገዛ ወኒኖም ተፅንሕ ነይሮም፣ ምስ ኣሕዋተይ ዘሎ ተማቒለ ገለመለ ክፀንሕ ዝኽእል ተዝኸውን ነይሩ ፅቡቕ። ግን ኣነ እየ ዝምስርቶ ዘለኹ እቲ ላይፍ። ኣነ እንድሕር ይምስርቶ ኣልየ እቲ ላይፍ ከዓ በዚ ክልተ ነገር ክኸይድ ኣለኒ። ኢንሹራንስ ክህልወኒ ኣሎ፣ ላይፍ ኢንሹራንስ ፕላስ ኢንቨስትመንት ከዓ ገብር እየ ማለት እዩ። So እንታይ ትገብር? ተማራቕሖ ጥራሕ ኢኻ። You don't have to ንላይፍ ኢንሹራንስ ናይ ሸውዓተታት ክሳብ ናይ 50 ቅርሺ ንወርሒ ክትከፍል ትኽእል። ባይት ናይ 50 ቅርሺ፣ እታ ናይ 50 ቅርሺ ምናልባት ክንደይ ከተምፃልካ ትኽእል? 400,000 ከተምፃልካ ትኽእል እንድሕር ሓደጋ ኣጋጢሙካ። እታ 400,000 ካቨር ነታ ገዛ ትገብራ፣ yes፣ ሴቭ ጌርካ ኣለኻ ንስድራ። That's all the concept። እቲ ናይ ላይፍ ኢንሹራንስ እሳ እያ እታ ቀንዲ ኮንሰፕት፣ እሳ ጥራሕ። So መጨረሻ ላምሳም ይወሃብ ትወሃብ፣ ኩሉ ብሓባር ብተጠሪፉ እቲ ገንዘብ ይወሃብ። ኣብዚ ከዓ ታክስ ፍሪ እዩ ኣሕዋት። Alright, so the lump sum ዝበሃል እቲ ዴዝ ቤነፊት ማለት እዩ። ምስኡ ዝተኣሰር ኣሎ። ካላስ ኣዝ ኢንቨስትመንት እውን ኢንሹራንስ ኣሎ። ኢንዴክስ ዝበሃል በዓል ኤም ኣሕዋትና ምሂሮምና እዮም ኣብ ዝሓለፈ። ኣብ መጨረሻ እውን ቁሩብ ትንክፍክፍ ከብሎ እየ። ግን you can do that። ክትገብሮ ተደሊኻ እውን ክትገብሮ ትኽእል ኢኻ። So እንታይ ዓይነት ኢኻ ትገዝእ ንዝብል ክንመጽእ ኢና። So ንኩሉ ናይ ረንት በል፣ ናይ ሞርጌጅ በል፣ ናይ ኤዱኬሽን ኮስት በል፣ ናይ ፈርናል፣ ናይ እንድሕር ሞትካ ሓደጋ ኣጋጢሙካ ሞት እውን ሬሳኻ ስደድ ጎፋንድሚ ኢና ንኸይድ ኣሕዋት ንሕና። So 20,000 ኣዋፅሉ፣ 40,000 ኣዋፅሉ፣ 50,000 ኣዋፅሉ ጎፋንድሚ ንኤርትራ ሬሳ ንክሰድድ። ላይክ ኢንሹራንስ እንድሕር ኣትዩ ሰብ እዚ ብ20 ቅርሺ፣ ብ20 ቅርሺ ኢንሹራንስ እንድሕር ኣትዩ እየ ዝብለኩም ናይ 100,000 ክህልዎ ክእል እዩ። 20 ቅርሺ ንወርሒ እየ ዝብል ዘለኹ ኣን ኣቨሬጅ ከርእየኩም እየ ኣብ መወዳእታ ኣብነታት። So think that what is the finance concept? Finance is not only hard life, not only like hard invest, not only ዓብዪ ገንዘብ ኣምፂኻ ገንዘብ ምርካብ ኣይኮን፣ just the system, just simple system. Okay, so እዘን ቃላት እዚኣተን ኣብ ኢንሹራንስ ትፈልጥዎን ኣለኩም። Insured, beneficiary, premium and death benefit፣ እዚአን ኩለን ክትፈልጥዎን ኣለኩም። ኢንሹርድ ዝበሃል እስኻ እቲ ፐርሰን ገዚእካያ ዘለኻ ነቲ ኢንሹራንስ። ኣነ እንድሕር ገዚአ ኣለኹ ነቲ ፖሊሲ ኦነር፣ ነቲ ፖሊሲ ሆልደር ኣነ ገዚአ ኣለኹ። So ኣነ ዝኸፍሎ ገንዘብ ፕሪሚየም እቲ ወርሓዊ ኣነ ገዚአ ኣለኹ ኣብዛ ሰዓት እዚኣ ንበሎ። ቤኔፊሻሪ ከዓ መን እዩ? እቲ ተጠቃማይ ማለት እዩ። ድሕረይ ዝጥቀም ሰብ፣ ውልቀ ሰብ ክኸውን ይኽእል፣ ካምፓኒ ክኸውን ይኽእል። ኣዝ ግሩፕ ክትገዝእ ትኽእል ኢኻ፣ ኣዝ ካምፓኒ ክትገዝእ ትኽእል ኢኻ፣ ኣዝ ብዝኾነ ነገር ክትገዝእ ትኽእል ኢኻ። እዚ ከዓ እቲ ድሕረይ ዝተርፍ ተጠቃሚ። ኣነ እንተሓሊፈ ዕድመይ እንተሂብኒ፣ ሎማዓንቲ ኣደ ማርያም ምሽ እንታይ ብዛዕባ ዓመት ገለ ንዛረብ፣ ኣደ ማርያም መዓልቲ ዳ ትወስደና እንድሕር ኮይናስ ኣደ ማርያም ክትወስደና ማለት እዩ። ኦኬ፣ ሕጂ እንድሕር ከይደ ነቶም ዝሰርፉ ደቀይ ቤኔፊሻሪ ይገብረሎም ማለት እዩ። እቲ ፕሪሚየም ዝበሃል ከዓ እቲ ዝኽፈል እዩ፣ እቲ ገንዘብ ትኸፍሎ ናብኦም። ባይዘወይ እዚ ኩሉ ምፅኤልኩም ዘለኹ ካብ ሶርስ ዘምፃእኽዎ እዩ። ምስ ከተንብብዎ ክትርድእዎ ገለመለ ኢለ፣ ፕላስ እታ መፅሓፍ እውን ኣርእየኩም ኣለኹ፣ ሜን ቡክስ ኣብዚ ዘላ ማለት እዩ። ዝኾነ ሰብ ክመሃሮስ ኢን ዲቴይል ውሽጢ ክኸይድ ይኽእል እዩ እንድሕር ደልዩ ማለት እዩ። ፕሪሚየም ዝበሃል ከዓ እቲ ንስኻ ትኸፍሎ ወርሓዊ ክኸውን ይኽእል፣ ሓንሳብ ኣብ ዓመት ክኸውን ይኽእል፣ ወይ እውን ናይ 10 ዓመት ብሓንሳብ፣ it's depend ዝኣተኻዮ ካምፓኒ ማለት ዝኽፈል እዩ። ኦኬ፣ ዴዝ ቤነፊት ከዓ እቲ ትወሃቦ ገንዘብ ማኒ ፔይ ኣውት ትኸውን ናባኻ፣ ናብ መን እዚ ማኒ ፔይ ኣውት ዝኸውን? ናብዚ ቤኔፊሻሪ፣ ናብዚ ሰብ እዚ። እዚ ሰብ ክኸውን ይኽእል እዩ፣ ካምፓኒ ክኸውን ይኽእል እዩ፣ ኢንዲቪጁዋል whatever ክኸውን ይኽእል እዩ ማለት እዩ። ግን ንስኻ ኣብቲ ድሓር ከርእየኩም እቲ ፎርም እውን እንታይ መሰል ከመይ ጌርካ ትመልኦ ፎርማት እውን ክህልወኒ ማለት እዩ። ኣዝ ላምሳም ጌርካ ትኸፍሎ። ላምሳም ማለት ኩሉ እቲ ኣማውንት እዩ። ኣነ እንድሕር ናይ 500,000 ገዚአ ኣለየ ኮይነ ይኸፍል ተፀኒሕኒ 20 ዓመት በቢ 20 ቅርሺ ናይ 500 ገዚአ፣ እታ 500 ኣብኣ ከላ ይወሃባ ነዚ ሰብ እዚ። እዚ ክልተ ነገር ኢንሹራንስ ስለ ዘለና ክሪኦ እየ ድሓን። ተርም ክኸውን ይኽእል እዩ፣ ካሽ ኣለዎ ዶ የብሉን ዶ ካልእ ቀስ ኢልና ክንከዶ ኢና። ኢን ዲቴይል ተደሊኹም ብዙሕ ነገር እዩ ዘሎ። So ኢንሹራንስ ታይፕስ ብዙሕ ነገራት ኣለዎ፣ ግን እዞም ክልተ ካተጎሪ ኢና ክንምሃር ሎማዓንቲ። እዞም ክልተ ነጥብታት ኢና ሞስት ኢምፖርታንት ክንምሃር ማለት እዩ። እዚኦም 1 and 2። መጀመርያ ተርም ላይፍ ኢንሹራንስ ዝበሃል ኣሎ፣ ካልኣይ ከዓ ፐርማነንት ላይፍ ኢንሹራንስ ዝበሃል ኣሎ። So ኣበይናይ ይሕሸካ ንስኻ፣ ኣበይናይ ክትፀቅጥ፣ ኣበይናይ ኢንሹራንስ ክትፀቅጥ ትኽእል ናትካ ውሳነ እዩ። Am I in live? I just want to make sure. All right, thank you. ኣለኹ ላይቭ ኣለኹ ዶ? እወ ኣለኻ። All right, I got back to share. ተርም ላይፍ ኢንሹራንስ ዝበሃል ኣሎ። ሕጂ ተርም ማለት ተርም እያ ራእይዋ። ተርም ማለት ከምዚ ንነዊሕ ዘይከይድ፣ ሜይቢ እዚኣ ናይ 10 ዓመት ክኸውን ትኽእል፣ ናይ 20 ዓመት ክኸውን ትኽእል፣ ናይ 30 ዓመት ክኸውን ትኽእል፣ just maximum about that። ናይ 5 ዓመት ክኸውን ትኽእል፣ ናይ 3 ዓመት ክኸውን ትኽእል፣ ተርም እዩ። ንስኻ ተርም ትኣቲ ኣለኻ። ኣነ ን3 ዓመት ክኣቲ እየ፣ ኣነ ን5 ዓመት ክኣቲ እየ፣ ኣነ ን10 ዓመት ክኣቲ እየ፣ ኣነ ን20 ዓመት ክኣቲ እየ፣ ኣነ ን30 ዓመት ክኣቲ እየ። እዚኣ ተርም ኢንሹራንስ እያ። ክንደይ ኢኻ ዘለኻ? ለሰይ ተርም ስለምንታይ መኣስ ክትገዝእ ትኽእል? እንድሕር ንስኻ ወዲ 40 ኣሊኻ ጅብዚ ናይ ክንደይ የድልየካ? ክሳብ ወዲ 65 ዝኸውን ጥሮታ ኢኻ። ካብኡ ወዲ 65 ኢኻ ጥሮታ ክትወፅእ፣ ራይት? ክሳብኡ ዘድልየካ እንታይ ኣለካ? ንኣብነት ኩሉ ሻዕ ደቅኻ ንትምህርቶም ንኮለጆም ክንደይ ቆልዑ ኣለዉኻ፣ ፕላስ እቲ ዝነብረሉ ዘለኻ ገዛ፣ እዚ ኩሉ እንድሕር ደማሚርካዮ ናይ ሓደ ንበሎ ገዛኻን ገለኻን 700,000 ኣለካ ኮይኑ ካብዚ ሰዓት እዚ ክትኣቱ ትኾንካ ማለት ናይ 700,000 ኣብዛ ወዲ 40 ዘለኻላ ዓመትሲ ገዛይ ክንድዚ ኣለዋ፣ ንደቀይ ንገለኻ ከባቢ 700,000 ሲ ውሕስነት የድልየኒ ኣነ ድሕሪ ወዲ 65 ዓመት ትኸውን ክብል ይኽእል። ለምሰይዳ። ሶ ክሳብ ወዲ 65 ዓመት ዝኸውን እዚአን ገንዘብ እዚአን ክህልዋን ኣለወን ኢለ ክሕዘን ይኽእል እየ ኣነ። ወዲ 40 ኣለኹ፣ ክሳብ ወዲ 65 ዓመት ዝኸውን 700 የድልያን እየን ነዘን 25 ዓመት ራን ክገብራ። ምክንያቱ ኣብዞም ውሽጢ 25 ገዛይ ፔይድ ኦፍ ክትከውን ኣለዋ። ናይ ደቀይ ትምህርቲ ሓደ ቆልዓ ድዩ ክልተ ቆልዓ ኣብ ሚኒማም ክሳብ 50,000 60,000 ከዓ ካቨር ክገብር ኣለኒ። ክሳብ 700። ሶ ሕጂ ገዚአ ናይ 700,000 ገዛ ኣነ ማለት እዩ። You don't have to ናይ ሚለን ኣየድልየካን። እንተደሊኻ ናይ ሚለን ክትገዝእ ትኽእል ኢኻ። እንድሕር ንስኻ ክትከፍሎ ትኽእል፣ እቲ ወርሓዊ ትኸፍሎ ይበዝሕ ማለት እዩ። ግን ንስኻ ወዲ 65 ክሳብ ወዲ 65 ዘለካ ዕዳ ክትከፍል ኢኻ። ደቅኻ ኣብ ትምህርቲ ደረጃ ክውድኡ እዮም፣ ዘለካ ናይ ገዛኻ ፔይድ ኦፍ ክትገብር ኢኻ። ክሳብ ኣብኣ ክንደይ ኢኻ እቲ ገንዘብካ ወፃኢታት ኢልካ ትግምቶ? ናይ 700,000 ኣብዚአን ካቨር፣ ናይ 700,000 ገዚእካ ኣብዚኣ። ሶ ወዲ 43 ዓመት ምስ ኮንካ ሞት ከጋጥመካ ይኽእል እዩ። እታ 700,000 ትኽ ኢላ ትመፅእ ናብታ ገዛ። ስለዚ ዳርጋ ክሳብ ወዲ 65 ብሂወት ዘለኻ፣ ሶ እታ ዘላ ዕዳ ናይ ገዛ ድዩ ናይ ትምህርቶም ንኮሌጆም ኣሎ፣ ይምዝገብ እዩ። ንኮሌጅ ደቂ ኢልካ ተመዝግቦ ኢኻ። ኣብ ኮሌጅ ደቆም ድዩ ንገዛ ድዩ ኩሉ ተኸፊሉ ዜሮ ይኸውን። That's all። እዚኣ እታ ተርም እያ። ስለዚ ንስኻ ተርም ድዩ ከድልየካ ዝኽእል ከምኡ ጌርካ ክትከፍል? Yeah, to me, I love term። ተርም ኣለኒ ንባዕለይ ማለት እዩ። ተርም እዩ፣ ኣነ ንውልቀይ ተርም እዩ ዘለኒ፣ ተርም ኢንሹራንስ እዩ ዘለኒ። ስለዚ ተርም ኢንሹራንስ so I love ክሳብ ክንድዚ ይኣኽለኒ። ሶ ንኣብነት ወዲ 40 ኮንካ ገዚእካ ወዲ 65 ስጋ ን25 ገዚእካ ኣላ ንበላ። ኣብ ወዲ 65 እንታይ ትኸውን? እታ ተርም ኤክስፓየር ትገብር፣ ትወድቕ። ሽዑ ናይ ጥዕና ፀገም ኣለካ ድዩ? እወ ዝኽፈል ኣይክህልወካን እዩ። ኢንሹራንስ ገዛኻ ገለ መለኻ ፅፉፍ ክትከውን ትኽእል ኢኻ። ግን ናይ ጥዕና ናይ ገለገለ ሽግር ከጋጥመካ ይኽእል እዩ። ናይ ሬሳ ገለ መለ ሽዑ ከዓ ከተሐድሳ ትኽእል ኢኻ ነዚኣ። ኣሐዲስካ ሽዑ ክቡር ክኸውን እዩ፣ ኣዝዩ ክቡር እዩ ሽዑ ትትገዝኦ። ግን ብዙሕ ኣየድልየካን። ንስኻ ኣትሊስት ንሬሳኻ መስደዲ ጥራሕ ናይ 50,000 ዋላ ትገዝእ ትኽእል። ምክንያቱ ደቅኻ ምስ ጎበዝካሲ ደቅኻ ከምዚ ሕጂ ንገብሮ ጎፋንድሚ ውፅኦም ወይ ከዓ ሓላፍነት ናይ ወለዶም ንሬሳኻ ናብታ ዓድኻ ናብ ዕንዓንዶም ይሰዱኻ ዶ ኣይሰዱኻን ኣይደኖ ማለት እዩ። ኣብታ መሬትካስ ክትቅበር ኣለካ። ኣክቹዋሊ ቅድሚ እኳ ንኸይድ ንኸውን ድሓን፣ who knows? ጀስት ናብቲ ፖለቲካ ከይኣተና እዛረብ ዘለኹ፣ ጀስት ፋይናንስ ኣሕዋት። ሶ ኣብኡ ምስ ኮንካ ተሐድሶ ትኽእል ኢኻ። ኣሐዲስካ ግን ሽዑ ክትሐድሶ ከለኻ ሕጂ ትኣትዋ ስምምዕ ወርሓዊ እንድሕር 100 ትኸፍል ኮንካ እታ ወርሓዊ እያ ን25 ዓመት ወይ ከዓ ን30። ድሕሪኣ እታ ምስ ወደቐት እታ እንተሊኻ ብሂወት ድሕሪ 65 ዓመት ምስ ኮንካ ከዓ 100 ትኸፍላ 100 ኣይትረኽባን። ኔቨር። ካሊእ ክትከውን ኣዝያ ክብርቲ ክትከውን ሓደ ዕድመ ወሲድካ ኣለኻ። ካልኣይ ነገር ናይ ጥዕና ፀገማት ናይ ካልእ ካልእ ኣሎ፣ ተሕልፎ ነገራት ብዙሕ ኣሎ ማለት ነዚ ንክትረኽቦ። ፐርማናንት ዝኸበረ ገንዘብ እዩ ካብ ተርም። እዚ ይኸብር ምክንያቱ እቲ ፐርማናንት the whole life ካ ኢኻ ትገዝኦ። So እዚ the whole life ክትገዝእ ከለኻ ኣዝዩ ክቡር እዩ፣ ክብር ዝበለ እዩ። ክልተ ነገር ጥቕሚ ኣለዎ። ሓደ ከም ካሽ ኢንቨስትመንት እውን ካሽ ቫልዩ ናባኻ ዝምለስ ገንዘብ ኣለካ። ካልኣይ ነገር ከዓ መዓስ ትሞት ስለ ዘይትፈልጥ ኣነ ካብ ወዲ 65 ስጋብ 100 ዓመት ተፀኒሐ ክሳብ 100 ዓመት ከዓ ፀንሕ ምሳኻ ማለት እዩ። ኣለዎ ፐርማናንት ናይ 100፣ 120 ዕድል ሂበካ እዩ። ኣነ ኣበረይ ክሳብ 120 ዓመት ትኸውን ዕድል ሂበካ እዩ። ሶ ኣበይ ናይ ይሕሸካ ሕጂ ቁሩብ ክንገልፆ ስለ ዝኾንና ናይ ባዕልኻ ውሳነ እዩ። ምስ ዘለካ ኢኮኖሚ፣ ምስ ዘለካ ባጀት፣ ምስ ወፃኢታትካ፣ ምስ ናትካ ኣታዊታትካ ኩሉ ክንደይ ተውፅእ ትኽእል፣ ክንደይ ክትውፅእ። እዚ ግን እዚ ብጣዕሚ ክቡር እዩ። እዚ ነቶም ሃየር ኤርነር ብጣዕሚ እዮም ጥቀምሉ። እንደገና ከዓ እንታይ እዮም ጥቀምሉ እዮም እዚኦም እቶም ሃየር ኤርነር ከዓ ኣብ ኢንደክስ ዝበሃል ኣዚ ኢንቨስትመንት ይጥቀሙ እዮም። ኣብ ዝሓለፈ ቪድዮ ተማሂርና ኢና ከም ናይ ኤማ ማለት እዩ መሃረና ብዛዕባ ኢንሹራንስ። ሶ ኣብዚ ክትጥቀም ትኽእላ፣ ኢንቨስት እውን ክትገብር ትኽእላ ገንዘብ ማለት እዩ። ኦኬ፣ ሶ ምናልባት ንስኻ ኣብዚ ኩሉ ኢንሹራንስ ንብሎ ዘለና 25 እየ ፈሪመ ኣብዚ ናይ ዕድመ ፐርማናንት እየ ኢለ እንድሕር ኣብ መንጎ ወርሓዊ ትኸፍል ኔርካ እንድሕር ክትከፍሎ ተዘይክእልካ እቲ ገንዘብ ይከኣል እታ ፖሊሲ ቅጣዓ ከም ትውዳእ ፍለጥ። ስለዚ ናይ ኢንሹራንስ ቀሊል ኣይኮነን። ብሕልፊ ትፈልጥዎ ኢኹም ክልተ ወርሒ ሰለስተ ወርሒ ተዘይከፊልካ ናይ መኪና ኢንሹራንስ እንዳንበልበለት ደብዳበ ትመፃካ። ኢንሹራንስካ ሚድናይት ሰዓት ክንድዚ ኩሉ ሻዕ እዮም ዝብሉኻ 12:01 እዮም ዝብሉኻ፣ 12:01 like AM ማለት እዩ። ካት ንገብራ እዮም ዝብሉኻ። እዛ ቃል እዚኣ ትመፀካ። Oh yeah, you have to call and then update. Maybe ባንክ ዲኻ ቀይርካ፣ ካልእ ዲኻ ቀይርካ ገለ። ስለዚ ካት እንድሕር ገይራ ካብ ናይ መኪና ኣይኮንካን ኢዚ ከይድካ ኣፕዴት ትገብራ። ካት እንድሕር ገይራ እዛ ናይ ተርሚ በላ ወይ ከዓ ናይ ፐርማነንት ብዝኾነ ናትካ ክፍሊት ጠጠው ተኢላ እንደገና ከም ብሓድሽ ተመሊስካ ኢኻ ነቲ መስርሕ ክጅምሮ ኢኻ። ኣብቲ ሽዑ ዘለኻዮ ዕድመ ከም ብሓድሽ ኢቫሉዌት ክኸውን እዩ። ለሰ ቅድሚ 20 ዓመት ተነይርካ፣ ሕጂ ባውት ወዲ 50 ዓመት ተሊኻ፣ ሽዑ ዝኣተኻዮ ኮንትራት፣ ሽዑ ዝነበረካ ጥዕናን ሽዑ ዝኣተኻዮ ገንዘብ ወርሓዊ ትኸፍሎን ሕጂን ይፈላለ፣ ክፈላለ። ስለዚ ሜክ ሹር፣ ብጣዕሚ ሜክ ሹር። ሚስ እንድሕር ጌርካ ፔይመንትካ ኣብ ወዲ 50 ምስ ኮንካ ካልእ ፔይመንት፣ ካልእ ኢቫሉዌት ኢኻ ክትገብር፣ ካልእ መስርሕ ኢኻ፣ ካልእ ኢኻ ክትጅምር፣ ከም ብሓድሽ ኢኻ ክትጅምሮ ማለት እዩ። So make sure that don't cut yourself. So like stop paying premium እንድሕር ጌርካ ጠጠው ከም ዝብል ማለት እዩ። ኦኬ፣ ተርም ከምኡ ዝበልና 10 ክኸውን ይኽእል፣ 20 ክኸውን ይኽእል፣ 30 ክኸውን ይኽእል። እቲ ኢንሹርድ፣ እቲ ሰብ ኣብዚ መንጎ እዚ እንድሕር መይቱ፣ እቲ ከም ወይ ዝበልና ነቲ ዴዝ ቤነፊት ነቲ ቤኔፊሻሪ ፔይ ኣውት ይግበሮ። That's it, simple one. ኣብዚ መንጎ እዚ እንድሕር መይትካ ንስኻ ናይ 30 ዓመት ስጋብ 30፣ ነተን 700 ኢና ንኣብነት ክንወስደና፣ ንዐን ገዚእካ ኣብዚ መንጎ እዚ ናይ 30 ዓመት ተገዚእካ ኣብዚ መንጎ እዚ እንድሕር መይትካ ቅድሚ 30 ዓመት ምዃና ነቲ ቤኔፊሻርካ እተን 700 ይወሃባ። ኣብታ 30 ዓመት እታ ተርም ኮይና እንተወዲእካ ግን፣ ወዲ 65 እንተኾንካ እንተወዲእካ ግን ዝኽፈል ገንዘብ የለን። ተወዲኣ። እቲ ወርሓዊ ትኸፍሎ ነበርካ 100 ቅርሺ ንዖም ናቲ ንዖም ኮይኑ ይተርፍ ማለት እዩ። ተጠቃሚ ኣይኮንካን ንስኻ ኣብዚ ተርም። So እቲ ተርም ኤክስፓየር እንድሕር ገይሩ፣ እቲ ሰብ ከዓ ስቲል ኣላይቭ እንድሕር ብሂወት ኣለዎ ኮይኑ፣ so ፔይ ኣውት ዝበሃል የለን። ኤክስፓየር ኮይኑ፣ ኤክስፓየር ተኮይኑ ኤክስፓየር። So ሪኒው ክትገብሮ ኣለካ፣ ከተሐድሶ ኣለካ ከም ብሓድሽ። So ሪኒው ክትገብሮ ከለካ እቲ ሃየር ፕሪሚየም እዩ። ብጣዕሚ ገንዘብ ኣዝዩ ዝኸበደ እዩ፣ ዝሓየለ እዩ፣ ዝበዝሐ እዩ። ንምንታይ? ከም ወይ ዝበልናዮ ዕድመ ከይድካ ኢኻ፣ ወሲክካ ኢኻ፣ ካልእ ከይድካ ኢኻ፣ ናይ ጥዕና እውን ሽግር ኣለዎ። ምክንያቱ ብጣዕሚ ሪኳየርመንት ኣለዎ ነዚ ንክትኣትዎ ቀሊል ኣይኮነን። It's not easy ኣይኮነን። ሽጋራ ኣብ መጨረሻ ከምፃልኩም፣ ሽጋራ ሰት እንድሕር ኮንካ ያ ዲስኳሊፋይ እውን ክብሉካ ይኽእሉ እዮም። So እቲ ተርም ላይፍ ኢንሹራንስ ዩዥዋሊ ኮስት ለስ፣ ብጣዕሚ ውሕድ ኮስት እዩ ዘለካ። ከርእየኩም ዛን ፐርማነንት ላይፍ ኢንሹራንስ፣ ካብ ፐርማነንት ላይፍ ኢንሹራንስ እቲ ተርም ኮስት ይገብረካ እዩ ለስ። ምክንያቱ ከምኡ ዝበልና ኣብዚ ፐርማነንት ጥራይ ኢንሹርድ፣ ጥራይ ቤኔፊሻሪ ናይ ዴዝ ቤኔፊት ጥራሕ ኣይኮንካን ትረክብ፣ ዋላ እውን ኢንቨስትመንት እውን ኣለዎ ምስኡ ማለት እዩ። ኣየናይ ንዓኻ ኣፎርዳብል፣ ኣፎርዳብል ማለት ሲ ኣየናይ ንዓኻ ብቕዓት ዝህበካ፣ ኣየናይ ኢኻ ክትከፍል ዓቕሚ ዘለካ፣ ኣየናይ ኢኻ ውሕስ ክትገብሮ ትደሊ? ኖ፣ ኣነ ካብ ኣብኡ ዝዋፈር፣ ኣነ ኢንቨስትመንት ካብ ኣብዚ ዝህልወኒ፣ ካብ ተርም ገዚአ ን30 ዓመት ካልእ ዝረኸብክዎ ገንዘብ ኣነ ኣብ ስታክ ክዋፈር ይኽእል፣ ሪል ስቴት ክዋፈር ይኽእል፣ ቢዝነስ ክገብሮ ይኽእል፣ whatever ዝጥዕመካ ክትገብር ትኽእል ማለት እዩ ከም ደለካ። ኖ፣ ኣነስ ኣብታ ተርም ይፈትዋ ኣለኹ፣ ነቲ ኢንዴክስ ብጣዕሚ ደስ ይብለኒ እዩ። ኤማ ሓውና እውን ፅቡቅ ገይሩ ገሊፅዎ እዩ ዝሓለፈ ተሪኢኹም፣ ሕጂ እውን ደጋግሞ ኣለኹ። ምክንያቱ እቲ ናቲ ቫልያብል ኢንተርፕሬትድ እዩ፣ ቫልያብል ዝኾነ ዳታ ን ናምበርስ የርእየ ስለዝኾነ ኣብኡ እውን ክኸይድ ይኽእል እየ፣ ፀገም በለን ዓቕሚ ኣለኒ። So 400 ቅርሺ ንወርሒ ክኸፍል ይኽእል እየ ክትብል ትኽእል ኢኻ። ኣብዚ ከዓ ና ኣነ ጀስት ኣብ ተርም ግን ኣነ 100 ቅርሺ ጥራይ ክኸፍል ይኽእል እየ። You can do this. ካብቲ 400 ግን some benefit and cash ማለት እዩ። So እቲ ጥቕሚ ዘለዎ እንታይ እዩ? እቲ ጉድኣት ዘለዎ፣ እቲ ጥቕሚ ዘለዎ ኣፎርዳብሊቲ ማለት፣ ኣፎርዳብሊቲ you can afford፣ ኣፎርድ ክትገብሮ ትኽእል ኢኻ። ነቲ ተርም ዝበሃል ሲ ክትከፍሎስ ትኽእል ኢኻ። ከምዚ ክቡር ኣይኮነን እቲ ገንዘብ፣ ኣዝዩ ሕሱር ነገር እዩ ማለት እዩ። ነተን ንመን እየ ዝብል ዘለኹ ግን ነተን ዋን ታይም ትገዝአን 700 ሽሕ ጥራሕ ዝብል ዘለኹ። So it's less expensive ማለት እዩ። So እንታይ ኣለዎ እቲ ኮንስ፣ እቲ ጉድኣት ኣብኡ ዘለዎ ግን ንውሓት የብሉን። ምክንያቱ ናይ 20 ኢኻ ትገዝእ፣ ናይ 30 ኢኻ ትገዝእ፣ ናይ 10 ኢኻ ትገዝእ። Maybe ልዕሊኡ ክትነብር ተኽኢልካ then ሽዑ ኤክስፓየር ይገብር እዩ ማለት እዩ። That's all simple. So permanent life insurance እዚኣ ከዓ ኣቲና ኣለና። Let me drink some water. ሕጂ እታ ካልኣይቲ እያ እዚኣ። እዚኣ እታ ካልኣይቲ እያ። ኣብዚኣን ኣብቲኣን ማለት ኦልሬዲ እታ ፐርማነንት ላይፍ ኢንሹራንስ ርኢኹማ ናይ ዕድመኻ እያ። ዳርጋ ኢና ኢልና ዘለና። ነዚኣ ናይ ዕድመ ሙሉእ። So permanent life insurance ዝበሃል እዚ ፖሊሲ እዚ ካቨሬጅ ዝህበካ for ንኩሉ ዕድመኻ፣ so entire lifetime ማለት እዩ። ነዚ ኢንታየር ብምሉእ ናትካ ዕድመ ዳርጋ ይህቦ እዩ። ኣነ ኣበረ ገሊኡ 120 ዓመት ይኸይድ እዩ ኣሕዋት፣ ገሊኡ 100 ዓመት ይብለካ፣ ገሊኡ it's depend ካምፓኒ። እንታይ ኢንክሉድ ዝገብር? This is the word include cash value component ኣለዎ። ታሰብ ሕፅር ብዝበለ እታ ኮንሰፕት ክትወስዳ ዝኽእል ኣብዚኣ ክልተ ነገር ኣለካ። ሓደ ናይ ሞት፣ እንደገና ኻ ካሽ ቫልዩ ከምዚ ናይ ኢንቨስትመንት። That's all። ኣሃ whole life ንሙሉእ ዕድመኻ። ምናልባስ እቲ ፖሊሲ ሆልደር ንስኻ ስቶፕ ፔይን እንድሕር ጌርካዮ ነቲ ፕሪሚየም ከዓ እንታይ ኢልና እቲ ትኸፍሎ ኢና ኢልና፣ ወርሓዊ ትኸፍሎ ድዩ ዓመታዊ whatever ዝብላ እንድሕር ስቶፕ ጌርካዮ ግን unless እቲ ፐርማነንት ዝነበረ ስቶፕ ይኸውን። Don't ever stop። ኣብ ኩላ እያ እዛ ቃል እዚኣ። Somehow ባንኪ ኩሉ ሻዕ ኣነ ዝብላ ETF ግበርዎ፣ ኣውቶማቲክ ኣካውንት ግበርዎ ዝብል maybe ባንክኻ ክትቅይር ትኽእል፣ ኦቨርድራፍት ከጋጥመካ ይኽእል ካብ ባንኪ፣ ገለ ከጋጥም ይኽእል፣ ወይ ደቢት ካርድኻ እንድሕር ጥቀም ኮንካ ደቢት ካርድኻ ከዓ ኤክስፓየር ክኸውን ይኽእል። So to me use account number and routing number። USA ዘለኹም ኣብ ካልእ ዓዲ ነናይ ስሙ ኣለዎ። ኣካውንት ናምበር ካብቲ ኦሪጂናል ባንክኹም ናቱ ኣካውንት ናምበር and routing number ግበሩ። ብዝያዳ ናይ ኢንሹራንስ ደቢት ካርድ ተጠቂምካ ብክረዲት ካርድ ተጠቂምካ ንሱ እንድሕር ተዓፅዩ እቲ ኤክስፓየር እንድሕር ገይሩ እቲ ኢንሹራንስካ ክፀልዎ ክእል እዩ። ስፔሻሊ እዚ ናይ ላይፍ ኢንሹራንስ ተመሊስካ ስለ ትኸዶ፣ ተመሊስካ ክትጅምሮ ስለ ትግደድ፣ እቲ ሪኳየርመንት ከቢድ ስለ ዝኾነ make sure even ናይ ሞርጌጅ ማለት እዩ። ግን እንታይ ሞርጌጅ ለይትኻ ትበሃል ፀገም ዝበሃል ይብላ። እዚኣ ግን make sure እታ ትኸፍለላ መዓልቲ ወርሓዊ ድያ ገለስ ክትሕዛ ኣለካ ኣብታ ኦፊስካ ኣብታ ገዛይ ትብላ ታማንስ ክትከይድ ኣለዋ፣ እታ ገንዘብ ክትከይድ ኣለዋ። ኣብ ባንክኻ ሲ ኦቨርድራፍት ክፀንሕ የብሉ። ኦቨርድራፍት ማለት ክገልፅ ኣብ ባንክኻ ለሰይ ካሽ ኣይፀንሓካን ክኸውን ይኽእል ኣብቲ ሰዓት እኹል ካሽ ዝኽፈል ኣይፀንሓካን ክኸውን ይኽእል። ያ ሰባት ኢና ክውድኣና ይኽእል፣ ናብ ካልእ ዘይተሓሰበ ክትከፍል ትኽእል፣ ገለ ክትከፍል ትኽእል ማለት እዩ። So ክረኽቡ እንተዘይክኢሎም ኣውቶማቲክ ወሲዶም you are in trouble my friend። ነዚ ኩሉ ዝኸድካዮ 20 ዓመት you can put it zero ማለት እዩ። እሱ ሪኳየርመንት ኣለዎም እንዲ 2 ወርሒ 3 ወርሒ ዕድል ክቡካ ክእል እዮም፣ ደብዳቤ ክሰድልካ ክእል እዮም። Sometimes by one time stop ኣይገብሮን ግን somehow I need you guys just warm up ኣብኡ ማለት እዩ። Be careful። So permanent life insurance ኣብ ኣርባዕተ ክንከፍሎ ንኽእል ኢና። ሆል ላይፍ ዝበሃል ኣሎ፣ ዩኒቨርሳል ላይፍ ዝበሃል ኣሎ፣ ቫሪያብል ላይፍ ዝበሃል ኣሎ፣ ኢንደክስ ዩኒቨርሳል ላይፍ ዝበሃል ኣሎ። So እዚ ኣብዚ ብጣዕሚ ብዙሕ ዲቴይል ዘለዎ። So ቁሩብ ትንክፍ እንዳበልክዎ እየ ክኸይድ ደሊ እምበር፣ ምክንያቱ you really ኮንሰፕት ሒዝኩሞ ዘለኹም ክልቲአንን ተርም ድሕሸካ ፐርማናንት፣ ፐርማናንት ናይ ኩሉ ላይፍካ እዩ፣ ግን ዝያዳ ክትከፍል ትኽእል ኢኻ እዩ ዘለኹ። ተርም ከዓ ሕስር ዝበለ እዩ፣ ጥራይ ናይ ሞት እዩ። So ኣበይ ናይ ኣብ ፐርማናንት ከዓ መሪፅካ ኣበይ ናይ ሕሸካ ካብ ዝትሪኦ ዘሎ ኣርባዕተ ነጥቢ ኣሎ። So ከርእየኩም እየ፣ I'm not going that far ኣይደልን እየ ብዙሕ፣ it's not important እውን ኣይኮነን ማለት እዩ። So whole life ዝበሃል እንታይ እዩ? ከምኡ ዝብልና ሓደ ፐርማናንት ላይፍ ኢንሹራንስ እዩ። ካሽ ቫልዩ ዘምፅእ ኢና ኢልናዮ። ኦኬ፣ so whole life insurance ከዓ ጋረንትድ እዩ ናይ መን death benefit and cash value ተን ክልተ that earns interest over time። እታ ካሽ ቫልዩ ሲ ኢንተረስት ክትገብር ለሰይ እንድሕር ሆል ላይፍ 440 እንዲ ገለ ኣለኒ ኣብነታት ዝቐረብኮ እንድሕር ተብል ኮንካ እቲኣ ትፋረቕ፣ ገሊኡ ናብ ካሽ ቫልዩ ይኸይድ፣ ገሊኡ ከዓ ናብቲ ዴዝ ቤነፊት ይኸይድ ማለት እዩ። ክልተ ነገር ኢኻ ትረኽብ። ከም ኢንቨስትመንት ኢንተረስት ትረኽበሉ ኣሎ፣ እንደገና ከዓ ንዴዝ ከዓ ቤነፊትካ ኣሎ ማለት እዩ። ኣብዚ somehow so yeah እቲ ፖርሽን ናይቲ እቲ ገለ ክፋል ናይቲ ፕሪሚየም ትኸፍሎ ናይቲ 400 ማለት goes toward the cost of maintain insurance policy፣ ነቲ ኢንሹራንስ ፖሊሲ ሜንቴን ዝገብሮ፣ እቲ ካልእ ዝተረፈ ከዓ ናብቲ ካሽ ቫልዩ ይኸይድ ማለት እዩ። እዚ ናይ ባዕሎም ቴክኒካሊ ናይ ባዕሎም ኣሰራርሓ እዩ ዘለዎ። እዚ ካልኩሌሽን ዘለዎ ብምሉእ ሲምፕሊ ኣለዎ ማለት እዩ። I don't have to go ነቲ ፋር እሱ ክንከይድ ኣይንደልና፣ ግን ንሕና እዚኣ እያ ትመስል ማለት። So ካሽ ቫልዩ እንድሕር ኢናፍ ኣለካ ኮይኑ፣ let's say ብዙሕ ካሽ ቫልዩ ትገብር፣ so you can borrow፣ ክትልቅሖ ትኽእል ኢኻ፣ ከተውፅኦ ትኽእል ኢኻ። እቲ ገንዘብ ሲ ብዙሕ ነገር ክትጥቀመሉ ትኽእል፣ ቤነፊት ኣለካ ብዙሕ። ዋላ እውን ንዕኡ ትሒዝካ እውን ሞር ገንዘብ እውን ከተውፅእ ትኽእል ኢኻ። ኣብታት ጥቕሚ ይህበኻ እዩ፣ ብጣዕሚ ጥቕሚ ኣለዎ ማለት እዩ። ከም ልቓሕ ጌርካ ከተውፅእ ትኽእል ኢኻ። ሕጂ ብዚ እንታይ ኣይትኸፍልን፣ ከም ልቃሕ ክሳብ ዝኾነ ታክሲ ኣድቫንቴጅ ኣለካ ማለት ታክሲ ኣይትኸፍልን። ኩሉ ሻዕ ናይ ልቃሕ ክሳብ ዝኾነ ማለት እዩ። ሶ ተጠቂምካ ከዓ ክትመልሶ ትኽእል ኢኻ ማለት እዩ። ሶ ኣገዳሲ እዩ፣ ግን you gotta have your payments gonna be high and then you have to have high earner ሰብ ትኸውን ኣለካ ማለት እዩ። ሶ እዚ ናህለኩም እቲ key benefit of the whole life insurance፣ ያ፣ እዚ ላይክ ንኣብነት ታክስ ፍሪ ፖሊሲ እዩ። ሎን ይህቡኻ፣ ታክስ ፍሪ ፖሊሲ ሎን ይህቡኻ እዮም። ሎን ክትወሃብ ትኽእል ኢኻ። እቲ protections, the proceeds are paid income tax free። እቲ ትወሃቦ ገንዘብ ካብኡ ነቲ ቤኔፊሻሪ ዝወሃብ ኩሉ ሓደ እዩ። Cash value grows not taxed። እቲ ኣብኡ ዝዓቢ ገንዘብካ ከዓ ግሮው ምስ ገበረ ከዓ እንታይ ኣይኮንን እዩ? ታክስ እውን ኣይኮንን። ካልእ ይትረፍሲ we are investing in here too። So permanent protection ኣለካ፣ ንሙሉእ ዕድመትካ ዝውሕስኻ ማለት እዩ። ታክሲ ጥቕሚ ኣለዎ፣ ታክሲ ኣድቫንቴጅ ኣለዎ፣ ጋራንቲ ዝኾነ ፕሪሚየምስ ከዓ ማለት እዩ። So this is all in here, not going that detail man። So universal life ዝበሃል it's about the same። ኩሉ little trick and different ኣለዎ። ልክዕ እዚ ከዓ permanent life insurance እዩ። Cash value component ኣለዎ that earns interest። እዚ እንታይ እዩ? ካብቲ ፍልይ ዘብሎ እዚ ትኸፍሎ the whole እቲ ፊክስድ እዩ። ትኸፍሎ ገንዘብ ናብኡ ወርሓዊ ተእትዎ ፊክስድ እዩ። እዚ ግን flexible premiums ኣለዎ፣ እንዳተቀያየረ ፕሪሚየምስ ኣሎ፣ ናይ ባዕሉ ካልኩሌሽን ኣሎ ማለት እዩ። So እቲ ናትካ premium can be adjusted over time። እቲ level of death benefit እንዳኸደ ኢንክሪዝ እንድሕር ከይድካ ክውስኽ እዩ፣ ንቕንሰሉ ኣሎ፣ ናይ ጥዕና እንዳኸድካ ዝኸይድ ኣሎ። So እዚኣ ልክዕ ኦልሞስት ንሳ እያ፣ ግን እታ ትኸፍላ ፊክስድ ኣይኮነትን። ድሕሪ 440 ኮይና ሕጂ ድሕሪ ዓመት maybe 460 ክትከውን ትኽእል ወይ ድሕሪ 500 ክትከውን ትኽእል። Somehow ንሱ እዩ ማለት። ግን in detail ናይ ባዕሉ ነናይ ባዕሉ ካልኩሌሽን ኣለዎ። እቲ ካሽ ቫልዩ ንብሎ ዘለና እውን ዘይክትረኽቦ ትኽእል ኢኻ። ኣብዚ ምናልባት ኣጋጣሚ ኮይኑ እንድሕር ሓደጋ ኣጋጢሙካ እውን ዘይክትረኽቦ እውን ትኽእል ኢኻ። So it's not፣ እዚ እንታይ እዩ ዘለኹ እቲ ፐርማነንት ምዃኑ ፈሊጥካ ኣለኻ። እንድሕር ኣነ the whole life እየ ዝደሊ ኢልካ እንድሕር መሪፅካ ናይ በይኒ ቪድዮ ሓደ መዓልቲ ከምፅኦ ኣለኒ ማለት እዩ። እቲ ናይ ባዕሉ ጥራሕ ሌክቸር ከድልዮ እዩ፣ ናይ ባዕሉ ካልኩሌሽን ዘድልዮ እዩ፣ ናይ ባዕሉ ነገር ከድልዮ እዩ ማለት እዩ። ኣነ ኮንሰፕት እየ ድርቢ ዘለኹ እምበር ናብቲ ኣጀንት ናብቲ ካልእ ከድካ ትረኽቦ ሓበሬታ፣ ትረኽቦ ካልኩሌሽን፣ ትረኽቦ ኢንካምካ እዩ ዝኸይድ ማለት እዩ። Okay, so whole life and universal life ፍልልይ ኣለዎ ዶ? Yes፣ ኮስት ዝበሃል ኣሎ። እቲ ኮስት ዝገብሮ እቲ ንስኻ ትኸፍሎ ማለት እዩ። እዚ more expensive እዩ። ኣየናይ? The whole life። እዚ ዩኒቨርሳል ላይፍ ከዓ less expensive። እቲ ዩኒቨርሳል ላይፍ ሲ ውሕድ ዝበለ እዩ ካብቲ ሆል ላይፍ ገንዘብ ትኸፍሎ። ንኣብነት እንድሕር 440 ኣሎ ኮይኑ ኣብዚ ከዓ maybe 400 ኣሎ ማለት እዩ። እቲ ፕሪሚየም ትኸፍሎ፣ እቲ ወርሓዊ ትኸፍሎ ኣብዚ እንታይ እዩ? ኣብ the whole life ፊክስድ እዩ። እንድሕር ብ440 ኮይና ፊክስድ እያ። ኣብዚ ግን ፍሌክሲብል እዩ። Maybe 400 ኣላ ምሽ ሕጂ ኣብዚ፣ ድሓር 300 ክትኮን ትኽእል፣ ድሓር 500 ክትኮን ትኽእል። እቲ ፍልልየን። ዴዝ ቤነፊት ከዓ እቲ ትረኽቦ ቤነፊት ናይቲ ሞት ቤነፊት እዚ ፊክስድ እዩ። ክንደይ ኢኻ ኣቲኻ? ናይ 700 እንድሕር ኣቲኻ 700 ትረክብ ኣለኻ ማለት እዩ። እዚ can change፣ ክቀያየር ይኽእል እዩ ኣብቲ ዩኒቨርሳል ማለት እዩ። እቲ ትረኽቦ ካሽ ቫልዩ እዚ ኢንተረስት ኢንቨስትመንት ክንብሎ፣ እቲ ትረኽቦ ካሽ ቫልዩ ማለት ኢንተረስት ዝገበርካ more predictable ዝኾነ እዩ። And then usually higher እዩ። ኣብዚ more higher ክትረክብ ትኽእል ኢኻ። ኣብዚ ከዓ potential for cash value but not certain, like, you know, kind of since you paying a low ኣብዚ you don't know this። This is ምስ ኢኮኖሚ ምስ ፋክተር ኦፍ ካልእ ካልእ ዝኸይድ ማለት እዩ። ሪተርን ዲቪደንድ ኣብዚ ክትረክብ ትኽእል ኢኻ። Kind of less ዝኾነ predictable እዩ ዘለካ ማለት እዩ። So flexibility not much። ሓንሳብ እቲ ፖሊሲ once the policy force ተጌርካ ናብና ኣብዚ ቤነፊት ክህልወካ ይኽእል እዩ። Can be up and down ክኸውን ይኽእል እዩ ማለት እዩ። ከምኡ ዝበልናዮ 400 ክኸውን ይኽእል፣ 500 ክኸውን ይኽእል፣ 300፣ ዲፐንድ ናይቲ ኮስት ሜንተናንስ ናይቲ ኢንሹራንስ ኣቲኻዮ ዘለኻ ማለት እዩ። እዚ ሰብ ይመርፆ እዩ ብዝያዳ ማለት እዩ። So index ናይ ባዕላ እዚኣ ሌክቸር ፅቡቅ ጌራ ተማሂራ እያ። ኣብቲ ቪድዮ ከይድኩም ረኣይዋ። So was explained before in this channel by life insurance index ዝበሃል፣ ኢንደክስ ዩኒቨርሳል ላይፍ ዝበሃል ናይ በይና በይና ሌክቸር ተገሊፃ እያ። I know ኩሉ እንዳወራረደ እዩ ኣውሪድዎ እዩ ኤማ፣ ግን ናይ በይና ኣላ። ኢንደክስ እንድሕር ርኢኻ፣ yes, at least እቲ ፖሊሲ ሆልደር fixed or equity index rate of returns ክህልዎ ክእል እዩ፣ ካሽ ቫልዩ ማለት እዩ። ካብ 8 ክሳብ 12% ተመላሲ ክህልወካ ክእል እዩ። ሪተርን ኣታዊ ገንዘብ ማለት ከምዚ ኢንቨስትመንት ንገብሮ ከምኡ ክህልወካ ክእል እዩ። ማዕረ ማዕረ ምስ መን እዩ ዝኸይድ? ምስቲ ናይቲ ስታክ ማርኬት ምስኡ እንዳኸደ ዝኸይድ ማለት እዩ። ሶ ፐርማናንት ኢና ኢልናዮ፣ ንቐፃሊ ኢና ኢልና ክሳብ ትመውት ማለት እዩ። ፍሌክሲብል ፕሪሚየም ከዓ ልክዕ እዚ ከዓ ፍሌክሲብል እዩ፣ እንዳተቀያየረ ክኸይድ ይኽእል እዩ። ፖሲቢሊቲ ፍሌክሲብል ኦፍ ዴዝ ቤነፊት እዩ፣ ልክዕ ከምቲ ቫሪያብል እዩ። ካሽ ቫሉ ኣለዎ፣ ኣሎንግ ዊዝ ፖተንሻል ግሮዝ፣ ፖተንሻል ግሮዝ ክገብር ይኽእል እዩ። ሶ እዚኣ ኣዝ ንሕና ክንረኽበላ ቲፒካሊ ኣራውንድ ካብ 8% ክሳብ 12% ሪተርን ንክረክብ ንኽእል ኢና ማለት እዩ። ሶ እዚኣ በይና ተገሊፃ ስለ ዘላ ኣብታ ቻነል ከይድኩም ኢንደክስ ላይፍ ኢንሹራንስ ተልኩም ናይ ኣብታ ዩቱብ ኣብ ታሕቲ ከይዳ ክትረኽብዋ ትኽእሉ ኢኹም ማለት እዩ። Let me, if you want, I can just show you ብዛዕባ ጥራሕ መፅናዕቲ ክትገብሩ እንድሕር ደሊኹም። ሓበሻ So you can contact them. They are agents, they are licensed. በዓል ኤማ ማለት እዩ። ብቀፃሊ እውን ከነምፅኦም ኢና። እታ ኢንደክስ ካብ 8 ክሳብ 12 ሬት ኦፍ ሪተርን ክትረኽበላ ትኽእል ኢኻ። Here you go. This is ህይወት መድሕን። This one is most important. This one. Okay? I hope you got it. ላይፍ እውን ኣሕሊፍና ነርና ኢና። ምናልባት እቶም ድሒርኩም ትኣትዉ ዘለኹም ኣብዚ ቻነል ግን እሳ እያ እታ ሞስትሊ ኢንደክስ ማለት እዩ። Okay? Yep, let's go, let's go. ተናኺፈያ ጥራሕ ክሓልፍ ስለ ዘለኒ እዩ ማለት እዩ። Okay, right. Cash value built up can be used to lower potential cover premiums without, sorry. Okay. So, variable universal life. እቲ ነቲ ፖሊሲ ሆልደር እቲ ኢንቨስት ንክትገብር ይሕግዘካ እዩ። ኩለን እዚአን እንታይ እየን መሲልኩም? ቴክኒካሊ ልል ቸንጅ ኣለወን ማለት I don't want to go detail። ዋላ ኣብቲ ንኣብነት ኣሳይመንት ትወሃቦ ዝክሮ እቲ ሕቶታት ስኢነ እምበር ክሳብ 20 ገለ ኮሽን ነይሩ። ቫሪያብል ትኹን ዶ ፕሪሚየም ገለ መዓት ኢኻ ትወሃብ ማለት እዩ። ክረኽባ ኣይከኣልኩን እምበር ኣብዚ ከምፅኣ ሓሲበ ነይረ እታ ሕቶታት። እሱ ምስቲ ኣታዊኻን ምስቲ ፕላንካን ምስ ናትካ ካሽን ዝኸይድ ነገራት እዩ ኩሉ። ኣበይናይ ትመፅእ? ንስኻ ቫሪያብል ድሕሸካ፣ ኢንደክስ ድሕሸካ፣ ኢንደክስ ዩኒቨርሳል ድሕሸካ፣ ዋላስ ሆል ላይፍ ድሕሸካ? ካብቲ ተርም እንተወፂና እዩ ዘለኹ። ኣብቲ ፐርማናንት እንድሕር ኮይና እዩ ዘለኹ። እቲ ተርም እንድሕር ኮንካ ምንም ኣይራኸብን ምስ ፐርማናንት። ኣብዚ ፐርማናንት ግን ምስ ናትካ ዝኸይድ ኣዝዩ ዝተፈላለየ ነገር እዩ ዘለዎ ማለት እዩ። ብዘይካ እታ ሆል ንህለወኩም ኩሎን ሃዝ ፍሌክሲብል ፕሪሚየም እዩ ዘለዎን። So እቲ ቤነፊቱ ፍሌክሲብል ክኸውን ይኽእል እዩ። It's just kind of somehow ዝመፃካን ናይታ ካምፓኒ ወፃኢታትን እንዳኸደ ካልኩሌት ዝገብሮ ነገር እዩ ማለት። So investors who can assume additional risk may refer variable life policy for their tax advantage. Yeah, ብዙሓት ኢንቨስተርስ ነዚ ይጥቀምሉ እዮም። እንታይ እቲ most of all tax advantage፣ tax advantage ክብል ከለኹ ኣነ tax advantage is the most important። ኣብዚ ዝዓቢ ገንዘብ እንድሕር ታክስ ፍሪ ኮይኑ that is the most important። ምክንያቱ እንድሕር ንስኻ ገንዘብካ ዓብዩ 1 ሚሊዮን እንድሕር ኣለካ ኮይኑ ኣብ ሓደ ኣካውንት ዓብዩ ታክስ ገይን ሚኒማም ልዕሊ 25% ኢኻ ክትከፍለሉ። ከባቢ 250,000 ሲ the government gonna take this money። እንድሕር ኣብዚ ኢንቨስት ዝገብሮ ኮንካ ታክስ ፍሪ ኮይኑ ፕሮቫይድ ታክስ ፍሪ ኢንካም እንድሕር ኮይኑ that's ብልጫ። It's very, very good እዩ። ግን ከምቲ ካልእ ገይሩ ዝዓብየ ዘይክዓቢ ይኽእል እዩ። So ንናይ ባዕሉ ጥቕሚ ኣለዎ። ንስኻ እቲ ዳይቨርሲፋይድ ዝበሃል ሓደ ኢንቨስተር እንድሕር ኮንካ ዳይቨርሲፋይድ ምግባር ማለት ሓደ እሱ እዩ። ገለ ገንዘብካ ኣብዚ እንድሕር ዳይቨርሲፋይድ ይገብር ኣልዩ፣ ገለ ገንዘብካ ኣብ ካልእ ይኸይድ፣ ገለ ገንዘብካ ኣብ ካልእ። ሕጂ በዚ ገንዘብካ ዝዓቢ ታክስ ፍሪ ምዃኑ ፈሊጥካ ኣለኻ። So ክሳብ ክንደይ ኢኻ ነዚኣ ክስልዓላ ትኽእል? ክሳብ 200፣ ክሳብ 150፣ whatever፣ ክሳብ ፕላን ዘለካ። ምክንያቱ እታ ጥቕሚ ከዓ ስለ ዘላትካ እያ፣ እታ ጥቕሚ ማለት። So whole life and variable universal lives ከነምፅእ ኢና። ንኣብነት ጋረንትድ ፕሪሚየም እዩ። Yes, whole life ተኾይኑ። እዚ ግን no። ምክንያቱ እንታይ ኢና ኢልና? እቲ ቫሪያብል ኩሉ ሻዕ ፍሌክሲብል እዩ ኢና ኢልና። Level of death ናይዚ ቤነፊት ናይቲ yes ኣብ ሆል እዩ። ኣብዚ yes, but it's flexible ኢና ኢልና ኣብ ዩኒቨርሳል። እቲ ትረኽቦ ናብቲ ዴዝ ቤነፊት ክብል ከለኹ ሲ ነቲ ቤኔፊሻሪ ትረኽቦ ገንዘብ ተን ኣብነት 700 ጥራሕ ከምዘን። ጋረንትድ ሪተርን ኣለዎ። ንኣብነት ክዝምፃካ ገንዘብ ሲ እቲ ኢንቨስት ክሳብ ዘለዎ ኣብዚ ንኣብነት ፐርማናንት ክሳብ ዝኾነት ካሽ ቫልዩ ኣለዎ ኢልና ኢና። ዝመፅእ ተመላሲ ገንዘብ ኣለዎ ኢልና ኣብዚ የስ፣ ምክንያቱ ትፈልጣ ኢኻ ክንደይ ካሽ ቫልዩ ትመፀካ። ኣብዚ ግን ኖ፣ ሪተርን ቤዝድ ኦን ማርኬት ፐርፎርማንስ፣ ናይ ማርኬት ዕዳጋ ዝውስኖ እዩ። ኣብዚ ቫሪያብል ዕዳጋ ኣፕ ተኮይኑ ኣፕ ክኸውን እዩ፣ ዳውን ተኮይኑ ዳውን ክኸውን ማለት እዩ። ግን as according index እስና ኔጌቲቭ ኣይከይድን እዩ ከምቲ በዓል ስታክ። You gotta be stuck on it። ጠጠው ክብል እዩ ማርኬት ተዘይወሲኹ። ኦኬ፣ ላይፍ ታይም ፕሮቴክሽን የስ ኣለካ። ላይፍ ታይም ፕሮቴክሽን ኩሎም፣ ምክንያቱ እንታይ እዮም? ፐርማናንት ኢንሹራንስ እዮም ክልቲኦም። ፍሌክሲብል ፕሪሚየም፣ ፍሌክሲብል ከምወይ ዝብልናዮ ኖ ኣብዚ ግን የስ፣ ምክንያቱ ዝኽፈል ወርሓዊኻ እንድሕር 200 ቅርሺ ኣብ ወርሒ ትኸፍል ኮንካ ኣብዚ ነታ በቃ 200 እያ ስታክ እያ ትኸውን። ኣብዚ ከዓ የስ ፍሌክሲብል ይኸውን እዩ። ሜቢ ሕጂ 200 ክኸውን ይኽእል እዩ፣ 150 ክኸውን ይኽእል፣ ዲፐንድ ማርኬት ኤንድ ናቶም ወፃኢታት ማለት እዩ። እንደገና ከዓ 300 ክኸውን ይኽእል ማለት እዩ። So to me ኣበይ ኢኻ ንስኻ ፋይናንሻል ናትካ ኣበይ እዩ እዩ the most important ማለት እዩ። So ነዚ ኩሉ ንኽትረክብ ነቲ ናትካ ኢንሹራንስ እንታይ ኣፌክት ይገብሮ? እቲ ፋክተርስ ኣፌክት ይገብሮ ማለት እዚ ነገራትካ ክለዋውጦ ዝኽእል ኢንሹራንስ ኣነን በዓልቲ ቤትን ሓደ ኣይኮናን። ጀንደር፣ M and F ከምፃልኩም እየ። ምክንያቱ ኣብ ንሳ ጓል ኣንስተይቲ እያ። ጓል ኣንስተይቲ ብተፈጥሮ ናይ ምንባር ናይ ነዊሕ ዕድል ስለ ዘሎ እዚ ዝሓሰረ ገንዘብ ወርሓዊ ፕሪሚየም ክወሃባ ይኽእል እዩ። ኣነ ናተይ ክኸብር ይኽእል እዩ። ዕድመ፣ ኣነን ወዲ 20 ሓወይ፣ እቲ ንእሽተይ ዘሎ ሓወይን ሓደ ኣይኮናን። ነዚ 100 ቅርሺ ከኽፍልዎ ከለዉ ንዓይ ከባቢ 40 እንድሕር ኮይኑ ዕድመይ ሜቢ ናብ 200 ቅርሺ ክኸፍል ይኽእል እየ። እቲ ኣፌክት ይገብሮ እዩ። ሄልዝ፣ ጥዕና፣ ጥዕናታትካ ማለት እዩ። እቲ ሓደ ጥዑይ ጥዑይ እዩ። ጥዑይ እንድሕር ኮይኑ፣ ዘየጠራጥር እንድሕር ኮይኑ ውሕድ ገንዘብ ክኸፍል ከሎ፣ እቲ ሓደ ጥዕና ቁሩብ ዘብሎ ከዓ ብዙሕ ገንዘብ ይኸፍል። ትባኮ፣ ኣነን ዓንደ ማርያምን ሓደ ኣይኮናን። ዓንደ ማርያም እንድሕር ሽጋራ ዘትክኽ ኮይኑ ክንድዚ ገንዘብ ክኸፍል እዩ፣ ኣነ ከዓ ክንድዚ ገንዘብ ክኸፍል እየ። ድራይቪንግ ሪከርድ፣ እንድሕር ኣነ ሰትየ ቲከት ተዋሂበ ኮይነ፣ DUI ተዋሂበ እንድሕር ኮይነ፣ ሰትየ እንድሕር ተረኺበ ኮይነ ሓደገኛ እየ። ስለዚ ክልተ ኢና ክንመቕሎ። ኣነ ክንድዚ ገንዘብ ክኸፍል ከለኹ እቲ ሰትዩ ዘይዝውር ከዓ ሓንሳብ ይኸውን። So እዚ ኩሉ ኣፌክት ዝገብረካ ነቲ ኮስት ናትካ እዩ፣ ነቲ ፕሪሚየም እዩ፣ ነቲ ፕሪሚየም ኤንድ ኮስት፣ ነቲ ትኸፍሎ ወርሓዊ ድዩ ዓመታዊ እዩ። ፋሚሊ ሜዲካል ሂስትሪ፣ ኣነ ወለደይ እንድሕር ናይ ካንሰር፣ ናይ ካልእ፣ ናይ ሃይ ብላድ ፕሬሸር፣ ካልእ ካልእ ሂስትሪ ኣለዎም ኮይኑ ስድራ ቤት ብዙሕ ክኸፍል ኮይኑ፣ ዓንደ ማርያም ሂስትሪ ናይ ወለዱ እንድሕር ደሓን ኮይኖም ውሕድ ይኸፍል። ታሪክ ወለዱ ማለት እዩ። ላይፍ ስታይል፣ ላይፍ ስታይል እንታይ እዩ? ኣነ እንድሕር፣ can we say that፣ ኣብ ሊከር ስቶር ዝሰርሕ እንድሕር ኮይነ ወይ እውን ሪስክ ዝዝውር እንድሕር ኮይነ፣ ካልእ ካልእ እንድሕር ኮይነ፣ ኣነ ብዙሕ ገንዘብ ክኸፍል ይኽእል፣ ምክንያቱ ሓደገኛ እየ ንክመውት ኣነ። እቲ ሓደ ሓወይ ግን ሓደ ፕሮፌሽናል ኮይኑ ሰዓት 9 ወፊሩ ሰዓት 5 ገዝኡ ዝኣቱ እንድሕር ኮይኑ ግን ውሕድ ይኸፍል። እዚ ኩሉ እንታይ ይገብሮ? ኣኩሙሌትድ ይኸውን። ቱጌዘር በዚ ኢኻ ትምረጥ፣ በዚ ኢኻ ትወሃብ እቲ ናትካ ፕሪሚየም። ኦኬ፣ እዚ ፋክተር እዩ። እንታይ ክብል ከለኹ፣ እዞም ኩሎም ክፀልዋ ዝኽእሉ ነቲ ናትካ ክፍሊት፣ እቲ ቀንዲ ክፍሊት እዩ። ሶ ክትገዝእ ከለኻ ጋይድ ኣለዎ። ባይን ጋይድ ከመይ ጌርካ ትገዝእ? መጀመርያ determine how much you want። ንስኻስ ክንደይ ኢኻ ትደሊ? 700 ኢለኩም ኣነ፣ ካብኡ ንላዕሊ ኣይደልን ንኣብነት ማለት እዩ። ወስን። እንደገና ከዓ ወስንካ ኣበይ ሕሸካ፣ ተርም ወይ ከዓ ፐርማናንት ወስን። መጀመርያ ክትውስና ዘለካ ሽዑ ክንገዝእ ኢና። ሕጂ ናብ ገዝእ፣ ናብ ኣብነት፣ ናብ ካልኩሌሽን ክንመፅእ ማለት እዩ። Think about that expense would need to be covered event of your death። ክንደይ ኣነ እለየኩም እየ። ኣንተ ቦይ ኢለ 500,000 ናይ ገዛ ኣለኒ፣ ዕዳ ዘይተኸፍለ ኢለ ኣለኹ። ንኣብነት ንደቀይ ከባቢ ከባቢ 100,000 ናይ ቤት ትምህርቶም ኢለ ኣለኹ ንኣብነት። ዝተረፈ ከዓ another 100,000 ከዓ ስቕ ኢለ in case ከዓ ኢለ ኣለኹ save 700 ወሲነ ኣለኹ። እዚ ክትብል ትላላ ንስኻ እቲ ዘድልየካ ገንዘብ ኣነ ወዲ 40 ኣለኹ ስጋብ ወዲ 65 ዓመት ወሲንካ ኣለኻ። ን25 ዓመት ነዘን 700 ጥራሕ ገዚአ፣ ናይዘን 700 maybe ክፍሊተይ ኣነ 200 ቅርሺ ክኸውን ይኽእል እዩ። ኦኬ፣ ኣፕሊኬሽን ከይድና then prepare your application። ከምታ ኣብታ ዝረኣኹም እዚኦም ኩለን ከልያን ዕድመ most important factor ኢልና ኢና። ምክንያቱ ክሳብ ክንደይ ኢኻ ክትፅበ፣ ክሳብ ክንደይ ኢኻ ክትፀንሕ፣ ኩሉ ሻዕ ኣገዳሲ እዩ። ወዲ 20ን ወዲ 50ን ሓደ ይከፍልኒ። ወዲ 20 100 ቅርሺ ክኸፍል ከሎ ወዲ 50 200 ቅርሺ ይኸፍል። No question። Gender፣ mostly ደቂ ኣንስትዮ ናይ ነዊሕ ዕድመ ይነብራ እየን። So generally pay lower rate ይኸፍላ ማለት እዩ than male። Damn, my wife is paying less than me, right? Okay, my friend፣ እዚ ናይ ኣምላኽ እዩ, right? Is that right? ኣምላኽ። Okay፣ እዚ ኩሉ ሻዕ I know እቲ ናይ ኣምላኽ እንዲ ንስኻ ራኻ ትሞት በዓልቲ ቤትካ who knows፣ ግን ኣብቲ ሪኳየርመንት ናቶም እዩ ነቲ ኣፕሊኬሽን ክጥቀምሉ ከለዉ ግን ኣነ ንሰበይተይ እንድሕር ብሓንሳብ ከድና እቲ ሬት ያ ይዝክሮ እየ ከምኡ just reality factor ኣብቲ ናተይ ኢንሹራንስ ከምኡ ገይሮም ናይ ማለት እዩ። ሕጂ ያ ዕድመ ምፍልል ኣለና። ዕድመ ጥራይ ኣይኮነን፣ እንደገና ከዓ እቲ ጀንደር ፊመል ምዃና ከዓ just ንሳ ክትነዊሕ ክትነብር ትኽእል እያ። She paying less, pay lower rate ማለት እዩ። Okay, smoking, yeah, smoking, who knows, you know that person who smokes, you know, less risky። ስሞከር እንድሕር ኮይኑ ስሞከር እዩ። ሽጋራ ዝስሕብ እንድሕር ኮይኑ ብጣዕሚ ሃይ ሪስክ እዩ ዘለዎ። ሃይ ሪስክ ኣለዎ። ኢንክሪዝ ፕሪሚየም ናቱ ይውስኽ እዩ። ሄልዝ፣ ሜዲካል ኤግዛም ከድልየካ እዩ። ዘየድልየካ ካምፓኒታት ክህልዋ ክእላ እየን። ግን ሞስትሊ ነዚ ክህቡኻ እንድሕር ኮይኖም ዳክተር ይሰድልካ ናብ እቲ ዘለኻዮ ቦታ። So ኩሉ ትዕቀን መጀመርያ ካብ HIV ካልእ ካልእ እቲ ሕዱር ሕማም ዝበሃል ካብኡታት ናፃ ክትኮን ኣለካ። ብምሉእ ብምሉእ ንሱ ቀንዲ ንዕኡ ክረአ ይኽእል እዩ። ግን ኩሉ እቲ ፖሊሲ እንታይ ስክሪን ሄልዝ ኮንዲሽንስ ይገብሩካ፣ ላይክ ሃርት ዲዚዝ ኣለካ ድዩ፣ ዳያቤቲክ ኣለካ ድዩ፣ ሽኮርያ ኣለካ ድዩ፣ ናይ ካንሰር ኣለካ ድዩ፣ ኩሉ ኮታስ ብምሉእ ንስኻ ሪስክ ዝኾነ ነገራት ኣለካ ድዩ ኩሉ ይዕቀን ይረአ እዩ ማለት እዩ። So ገሊአን ያ ረፊዝ ይገብርኻ እየን። ይዝክሮ ኣነ ኣብ ናተይ ሓደ ግዜ ሲ ሎው ኮለስትሮል ኣለካ ኢላ ሓንቲ ኢንሹራንስ ኣብያትኒ፣ very low። ሕጂ I don't know why low cholesterol ኣለካ ኢሎም። I was speaking with my doctor, like, low cholesterol is good, so why did they refuse? Okay, they refuse. ሕጂ ኪ ኣፍሪቃ ምምፃእ ብዙሕ ከምኡታት የጋጥም መስለኒ። So I'm not specially ዶክተር ስለ ዘይኮንኩ I don't know what is that. Then ሽዑ ካልእ ናብ ካልእ ትቕበለካ ማለት እዩ። ካልእ ትሓትት፣ ካልእ ትቕይር። It's just every millions of millions insurance እየን። ብዙሕ ሽግር የብሉን። እንደገና እቲ ኮለስትሮልካ ከተዕብዮ ትኽእል ኢኻ። እዚ ግበር፣ እዚ ኣመጋግባኻ ቀይር፣ ገለመለ ኣብላኻ ኣመጋግባኻ። Usually high cholesterol እንድሕር ኣሊካ ኢኻ ሽግር ትፈጥር እምበር ሎውስ እንተሊካስ I don't know, kind of confused። እቲ ነናይ ባዕሎም ግን ኣሰራርሓ ኣሎ ማለት እዩ። ሕጂ ላይፍስታይል፣ ዳንጀሮስ ዝኾነ ላይፍስታይል ተሊካ ኮይኑ ፕሪሚየም ናትካ ሞር ኤክስፐንሲቭ ይኾን። ትነብረሉ ኔበርሁድ፣ ከባቢኻ፣ ትሰርሓሉ፣ ኮታስ ሰዓት ክንደይ ትኣቱ፣ ሰዓት ክንደይ ትወፅእ፣ ስእልካ ዋላ ዓለል ሃዋ እንድሕር ኮንካ፣ መኣትወኻን መዋፅኻን ዝድንጉየሉ እንድሕር ኮይኑ፣ ኩሉ ነገርካ እንድሕር ላይፍስታይል ናትካ፣ ኣካየዳኻ፣ ኩሉ ነገር ፕሮቶኮል ሰብ ዘይብልካ ኮይኑ ነቲ ዝኸፍሎ ከዓ ሃይ ይገብርዎን። ፋሚሊ ሜዲካል ሂስትሪ ከምኡ ዝበልና ኤቪደንስ ኦፍ ሜጀር ዲዚዝ እንድሕር ኣልዩ ኢሚዲየትሊ ፋሚሊ ናትካ ይፀልወካ እዩ ማለት እዩ። ድራይቪንግ ሪከርድ ሂስትሪ ኦፍ ናይቱ እታ ዝመፀት ኣብ ኣፕሊኬሽን ክትሕተቶ ትኽእል ነጥብታት እዩ ማለት እዩ። ስቴፕ 3፣ ንስኻ እዚ ኩሉ ምስ ረኣኻ ኮምፔር ግበር እቲ ኮትስ ናትካ። You don't have to one, two, three, go ዋላ 10 ካምፓኒስ ኣሕዋት ኣወዳድሮ፣ ኣሰምብል ግበር። You don't have to with one። ናቲ ኦንላይን ሎሚ ኤቭሪዌር፣ ኤጀንት ኤቭሪዌር። So ናብ ኩሎም ከይድካ ኮት ግበር። Insurance is always competition። Doesn't mean እዚኣ 700,000 ሳታ ናምበር ፒክ ስለ ዝገበርኩ ተቐቢላትካ 200 ትብለካ ማለት ኣይኮነን። እታ ካልእ ሜይቢ 100 ቅርሺ ክትብለካ ትኽእል እያ ማይ ፍሬንድ ንወርሒ። Maybe እዛ 700 ዘላ ከዓ 600 ክትገብራ ትኽእል ማለት እዩ። Yeah, it doesn't cost you 100,000፣ 100,000 ፍልል የምፃልካ ዶ? What's going on? What you doing? Okay, so quote ግበር ማለት እዩ። So what are the benefits of፣ እንታይ እቲ ጥቕሙ ካብ ላይፍ ኢንሹራንስ? ከምኡ ዝበልናይ ዓንተ እውን ኢልና ኢና። Just ደስ ስለ ዝበለ ነዛ ሰንጥረር ዘምፅያ። ፋይናንሻል ሴኩሪቲ ኣለካ፣ ያ ውሕስነት ኣለካ። ናይ መፃኢ ደቅኻ ሰኪር ይኸውን ፊቸር ናቶም፣ ውሕስኻ ዋላ እንተመትካሲ you are just፣ ያ ፕሪቨንት ዝኾነ ሎን ባርደን እንተሊካ፣ ዝኾነ ዕዳ እንተሊካ ገዛ ድዩ ገለ ፕሪቨንት ይኸውን እዩ። ናይ ሪታየርመንት ፕላን ከዓ ህልወካ። ምናልባት ኣብቲ ካሽ ቤዝድ እንድሕር ከይድካ ፔንሽን ድዩ ማቹሪቲ ድዩ ካልእ ካልእ ክህልወካ ክእል እዩ። ታክስ ቤነፊት፣ I love this word፣ ምክንያቱ እዚ ታክስ እዚ USA በሊዑ ወዲኡና እዩ ኣሕዋት። We paying a lot of tax, my friend። ብጣዕሚ እዚ ወዲኡና እዩ፣ ሓመድ እዮም ዝገብሩና እቲ መንግስቲ። So what you can do, speak agents። ነዚ ኣበይ ትረኽቦ ንዝብል፣ ኤጀንትስ ካበይ ጀምር? ካብቲ መኪናኻ ናይ ገዛኻ ኢንሹራንስ ዝህቡኻ ካብኡ ክትጅምር ትኽእል። It's in everywhere. Search online። ኦንላይን ከርእየኩም እየ። ኤጀንትስ፣ ኢንሹራንስ ኤጀንትስ፣ ላይፍ ኢንሹራንስ ኤጀንትስ ኢልካ እንድሕር ወሪድካ ክትረኽቦ ትኽእል። This is my source and site። ነዚ ኤክስፕሌን ንክገብር ዘምፃኽዎን ካብዚ ካብቲ ገለ መፅሓፍ ናይ ትምህርተይን ዘምፃኽዎ መጀመርያ ማለት እዩ፣ in my book ማለት እዩ። So እዚ እዩ እቲ ናተይ ሶርስ። So ናብ ኦንላይን ከርእየኩም ኣሕዋት። ኦንላይን ኣለኒ ሓደ ሓደ ናብ ኦንላይን ከምፅ። So ኣብነት let's say እዚኣ፣ how much money will be needed for፣ እቲ ንስኻ ነቲ ናይ ሞት ንበሎ እዚ ማለት እዩ፣ ክንደይ የድልየካ ንስኻ? ላብስነት ንሕና ሬሳ ክንሰድድ ናብ ዓዲ፣ ያ maybe ብዙሕ ከድልየና ይኽእል ማለት እዩ ንበሎ። ክንደይ የድልየካ? Let's say can we tell 20,000 ክንብል ንኽእል ኢና። Okay, how many years income will you need to cover? ንክንደይ ዓመት ኢንካምካ ካቨር ገብረልካ ትደሊ? ናይ ማለት ናይ ክንደይ ዓመት ኢኻ ክትኣቱ ንስኻ እዩ ዝብለካ ዘሎ። ናይ 10 ዓመት ዳኢተካ፣ ናይ 20 ዓመት ድልካ፣ ናይ 20 ዓመት ተደሓን 20 years ወይ ከዓ 30 ዓመት። ተርም ኢና ንኸይድ ዘለና ሕጂ፣ ተርም ኢና ካልኩሌት ንገብራ ማለት እዩ። ላይፍ ኢንሹራንስ ናይ ተርም ኢና ካልኩሌት ንገብር ንኽእል። So ኢንካም ናትካ ክንደይ እዩ? ኣብዛ ዘለኻ ኣታዊኻ 100,000 እንድሕር ኮይኑ ናይ 20 ዓመት፣ ምስ ሞትካ ኣነሲ ን20 ዓመት ዝኸውን ኢኻ ገንዘብካ ትብል፣ 80,000 እቱ ንበሎ። ኣነ ኣብ ዓመት 80,000 ዘእቱ እየ ትብል ኣለኻ። ምናልባት ሓደጋ እንተጋጢመኒ ግን እዚ ኢንካመይ ን20 ዓመት፣ እቲ ፕሬዘንት ቫልዩ ኦፍ ናይቲ ማኒ ዝበሃል ኣሎ ኣብ ፋይናንስ፣ ፕሬዘንት ቫልዩ ኦፍ ናይቲ ገንዘብካሲ ካቨር ዝገብረልካ ዳርጋ ን20 ዓመት 80,000 80,000 80,000 ሲ ክወሃቡ ከም ዘለዎም ስድራይ ማለት እቶም ዝገድፎም። ግን እዚ ላምሳም ጌርካ ክትወሃቦ ብሓንሳብ ክትወሃቦ ከምኡ ይኮነን። So ኣታዊአይ ኣብ ዓመት ክንደይ ምዃኑ ኣብዚኣ ፅሕፋ። 80 ደ ዘእቱ፣ 60 ደ ዘእቱ፣ 50 ደ ዘእቱ፣ እታ ሕጂ ዝነብረላ ዘለኹ ካቨር ዝገብረላ ዘለኹ ገንዘብ ደሓር ምስ ሞትኩ ከዓ ካቨር ስለ ትገብረላ እያ። ኣብ ሴቪንግ ክንደይ ኣለካ? 20 ክህልወካ ክእል፣ 30 ክህልወካ ክእል፣ let's say 40,000 ክህልወካ ክእል እዩ ዘለኒ ገንዘብ እዩ። ክንደይ ቆልዑ ኣለዉኻ? ሰለስተ ክህልወካ ክእል እዩ፣ ኣርባዕተ ክህልወካ ክእል እዮም። ክንደይ ዕድሞም? ወዲ 2 ዓመት፣ ወዲ 5 ዓመት፣ ወዲ 8 ዓመት ክትብል ትኽእል ኢኻ። ፀገም ኣይኮነን። Just ኣብነታት ማለት እዩ። ንኮለጆም ክንደይ ትደሊ? ንሓደ ቆልዓ 30,000 ከድልየኒ እያ ክትብል ትኽእል ኢኻ። So እዚ ተርም ናትካ እዩ። ነዚ ኩሉ ክትሓልፎ ግን ከምኡ ዝበልና እንታይ እዩ? ሜዲካል የድልየካ፣ ካሊእ የድልየካ፣ ካሊእ የድልየካ። So if you do calculate this money፣ ንስኻ ሎማዓንቲ ኢንሹራንስ ክትገዝእ እንድሕር ኮንካ ናይ 1.2 ሚልዮን ኢንሹራንስ የድልየካ ክትገዝእ ማለት እዩ። ናይ 1.2 ሚልዮን ኢንሹራንስ የድልየካ ንክትገዝእ። This is the calculation. So ኣብዚ ንኣብነት ኣሎ፣ ከም ኣብነታት ቴብላት እዩ ኩሉ ሻዕ ኣብኡ ኣለዎ። Let's say ወዲ ክንደይ ዓመት ኢኻ? ወዲ 40፣ ፊመል ክንገብሮ ኢና ምናልባት። እስኪ ኣበይ ናይ ዚፕ ኮድ ትነብር? Whatever, 8812። ፖሊሲ ለንግስ ክንደይ ኢኻ ትደልዮ? ን30 ዓመት ካቨሬጅ ክሳብ 1 ሚልዮን የደሊ ኣነ ትብል ትኽእል ኢኻ። So maybe 700,000 ክትብል ትኽእል ኢኻ። ፀገም ዝበሃል ኣይኮነን፣ 750። So ትኸፍሎ ንስኻ ቤስት ሄልዝ እንድሕር ኣለካ ኮይኑ፣ ፅሩይ ጥዕና ዘለካ እንተኮይኑ ከባቢ 50 ቅርሺ ትኸፍል። ናይ ምንታይ እያ እዚኣ? Like ናይቻ ተርም እያ እዚኣ፣ ተርም ላይፍ ኢንሹራንስ እያ። ራዮ on average ወዲ 40 ዓመት ኢኻ፣ ፊሜል ኢኻ፣ ኣብዚ ዚፕ ኮድ እዚ ትነብር፣ ን30 ዓመት ፖሊሲ ተርም ኣድልየካ እዩ። ናይ 750,000 ገንዘብ ክትገዝእ ደሊኻ ኣለኻ። ሶ ዝበለፀ ህይወት ዘለካ 58 ወርሓዊ ትኸፍል ማለት እዩ። ጉድ እንድሕር ኮይኑ 67፣ ኣቨሬጅ ሄልቲ ኮንካ 92። እንድሕር እዚኣ ናብ 1 ሚልዮን ኣፀጊዕካ 1.5 ብኣ መጠን 108፣ 120 ገለን እንዳበለት ትኸይድ። ሕጂ 1.2 ግዛእ ስለ ዝበለና ኣብዚኣ ንሕና ወፃኢታትና፣ ምክንያቱ ካብ 1.2 ስለ ዝሓሰብናያ ንዓኣ ኢና ክንከይድ ማለት እዩ። ኣብነት ስለዚ ንስኻሲ ጉድ ሄልዝ ይሃለወካ 128 ቅርሺ ምኽፋልሲ ንዓኻስ ኣብ ወርሒ እንታይ የሕመመካ? ወዲ 40 ዓመት ኣለካ ን30 ዓመት ካልኩሌት ንግበራ ማይ ፍሬንድ። 128 እንድሕር ብ12 ኣርቢሕናያ ናይ ሓደ ዓመት እያ። ደን ን30 ዓመት ታይምስ 30 እንድሕር ኣርቢሕናያ እዚ 46,000 ዶላር ኢኻ ትኸፍል ዘለኻ። 46,000 ዶላር ኣብዚ 30 ዓመት ዕድመ እንተሂቡካ ባይ ባይ 46,000 ዶላር ክትብላ ኢኻ። ኣብዚ 30 ዓመት 46,000 ዕድመ እንተዘይሂቡካ ግን ብ40 ገለን ብ20 ምስ ገበርካሲ you gonna get like ናትካ ፋሚሊ 1.5 ሚልዮን ክረኽቡ እዮም። ጉድ ሄልዝ እንተኾንካ ከዓ 100 ቅርሺ፣ ኣቨሬጅ ሄልዝ እንተኾንካ 72። So እዚ ኮት እዩ። That means this number is እዚ ቁፅሪ እዚ ካልኩሌሽን ዘምፃእኽዎ እዩ። ሓቂ ዘይክኸውን ይኽእል እዩ፣ ክፈላለ ይኽእል እዩ፣ ግን ኣብነታት ግምታት ምውሳድ ማለት እዩ። እንድሕር ንስኻ ወዲ 20 ኮንካ ረኣይዎ፣ ወዲ 20 እንድሕር ኮንካ this is a big jump። ትሪኦ ኣለኹም ነቲ ገንዘብ ናበይ ተመሊሱ ኣሎ? ሚእትን ገለን ዝኸፍሎ ነበርኩ ወዲ 40 ኮንኩም ምስ ኮንኩስ ረኣይዎ፣ እቲ ዓመት ናብ ተኣሽሙ ክኸውን ናብ ሚእትን ገለን እቲ ፍልልይ ረኣይዎ። እንድሕር ንስኻ ወዲ 50 ዓመት ኣለኻ ኮንካ ከዓ ረኣይዎ፣ holy shit፣ ዳብል ከይዱ። ምክንያቱ ሓደገኛ ኢኻ ንስኻ እያ። So ካብ ወዲ 50 ስጋብ ኮንካ ኣቲኻዮ ስቲል ስጋብ ወዲ 80 ውሕስ ኣለካ ማለት እዩ። ቤስት ሄልዝ ክህልወካ ይኽእል፣ ኣቨሬጅ ሄልዝ ክህልወካ ይኽእል፣ 371፣ it's a lot of money ማለት እዩ። So the way መዓስ እንተ ኣቲኻ ዝበለፀ at the far as እንድሕር ደንጊኻ ክድንጉየካ ይኽእል እዩ፣ ክበዝሓካ ይኽእል እዩ። ቀልጢፍካ እንድሕር ኣቲኻ ነታ ኮንትራት ሳይን እንድሕር ጌርካ ወዲ 40 ከለኻ ድዩ ወዲ 30 ከለኻ እንድሕር ጌርካ ረኣይዎ፣ ወዲ 30 ከለኻ ረኣይዎ እሞ ወላ ሄልዚ ኣይትኹን ኣቨሬጅ ሄልዚ ኣለወካ 108 ቅርሺ ትኸፍል ማለት 109 ቅርሺ ዝረብሖ ብ12 ዝረብሖ ብ30፣ 39,000፣ ኦልሞስት 40,000። So 40,000 tell me that man፣ ለዛ ናይ ሓደ ዓመት ናይ ቅሩብ ኣዋርሕ ስራሕካ እዩ ንስኻ። ሕጂ ትኸፍሎ ዘለኻ 109 ካ እቲ ፕሬዘንት ወይ ከዓ future value of the money ዝበሃል ኣሎ። Time, sorry, time value of the money ወይ ከዓ future value of the money, whatever ክትኮል እዩ ዝበሃል ኣሎ። እታ 108 ሕጂ ትኸፍላ ድሕሪ እዛ 108 ትኸፍላ ሕጂ ድሕሪ 10 ዓመት ምንም ናይ ሰዓትካ እያ። ድሕሪ 10 ዓመት እዚኣ ሲ ንሓደ ሰዓት ትኸፈላ ኢኻ፣ ሎወር ሌቨል እንድሕር ኮንካ ማለት እዩ። ፕሮፌሽናል ድሕር ኮንካ ሕጂ እውን ትኽፈል ኣለኻ። ምንም ሕጂ እንድሕር ኮንትራት ሳይን ጌርካ ኣስሚርካ ሒዝካያ ግን ቀጥ ኣብላ። So whatever happen ዶኩመንትኻ ብፅፉፍ ተሰሪሐን ፋይል ኢንሹራንስ ዝብላ ኮፍ ኢልና ገዛኻ ኮፍ ኣብለን። ሞት ሎሚ ትፍለጥ ፅባሕ ትፍለጥ መፅእ ትኽእል እያ። So the more younger እንድሕር ኣሊኻ ኸዓ yeah, it's okay። ያ ክሳብ 40 ዓመት እውን ክትግዝእ ትኽእል ኢኻ። ያስ ተርምስ ክሳብ ዝኾነ ራእዩ ውስኽ ማለት እዩ። So ተርምስ so ኣቨሬጅ 10 years ከባቢ ኣቨሬጅ እንድሕር ከባቢ 16 ኣሎ ማንዝል ሬት ሜል እንድሕር ኮንካ ራእዮ፣ ፊሜል ኤንድ ሜል ፍልልይ ራእዮ። ን10 ዓመት እንድሕር ሓደ ወዲ ተባዕ ሓንቲ ጓል ኣንስተይቲ ከባቢ 16 ትኸፍል ተልያ፣ ወዲ ተባዕታይ ተኾይኑ ከባቢ 21። ን20 ዓመት ጓል ኣንስተይቲ 22 ኣከባቢ ትኸፍል ተኸልያ፣ ወዲ ተባዕታይ 29 ዓመት። ን30 ዓመት ወዲ ተባዕታይ ከባቢ 34 ይኸፍል ድሕሪ ቴንክሳኒ ከባቢ 42። ሕጂ እዚ ኣቨሬጅ ንኣብነት ን250,000 ከተምፅእ ካቨር ንግበሮ፣ ፊሜል እያ 15 ትኸፍል ኣላ፣ ወዲ ተባዕታይ ተኾንካ ከዓ 19 ቅርሺ። 250 እውን it's good money። 500 ተኾይንካ ጓል ኣንስተይቲ ከባቢ 22፣ ወዲ ተባዕታይ ከዓ ከባቢ 30። እዚ ካልኩሌሽን ኣቨሬጅ ጎግል bring this። 1 ሚልዮን ከዓ ራእይዎም። So this is how you can do, you can calculation, you can have some hints ማለት እዩ። To be said, let me stop my sharing. Thanks, ዕቅቢት። Peace of mind. Yep. So what is the good of us? Yeah. Thank you. Thank you. Yeah. So that's how. እዚ ናይ ኢንሹራንስ፣ ላይፍ ኢንሹራንስ ኢን ጀነራል መግለፂ ማለት እዩ። So ንስኻ ሳማሪ ክንገብሮ እንድሕር ኮይና ኣበይ ይሕሸካ? መጀመርያ ክትፈልዮ ኣለካ። ክሳብ ክንደይ ክትገዝእ ኣለካ? ተርም ድኻ ፐርማነንት? ቀዋሚ ድዩ ዘድልየካ ንዓኻ ተርም ናይ 10 ዓመት፣ ናይ 20 ዓመት፣ ናይ 30 ዓመት፣ ናይ 40 ዓመት፣ ዋላስ ቀዋሚ? ኣብቲ ቀዋሚ እንድሕር ኮይኑ ከምኡ ዝበልናዮ ክልተ ጥቕሚ ኣለዎ። ተመላሲ ገንዘብ ምስኡ ከይተረፈ ኣለዎ ማለት እዩ። ተመላሲ ገንዘብ ከዓ ከምታ ዘርኣኹም ቪድዮ እንድሕር ከይድኩም ርኢኹም ከዓ ተዓዘብዋ ማለት እዩ። So እንድሕር ገለ ሕቶታት ኣልዩ ክንማላእ፣ ከምኡ እንተኮይኑ ቅድሚ ከም ቅድሚ ከም መምህር ኮይንካ ምቕራብካ ንመጀመርያ ንባዕልኻ ብግብሪ እንታይ እንታይ ኢኻ ጌርካ? Is that a good question? I like that. ኣነ እንታይ እንታይ ገይረ ኣብዚ ክገልፀልካ እውን መምህር እየ ኣነ። Simple, I think so. Eritrea መምህር ተማሂረ፣ በዚ ከዓ እምህር ኣለኹ ንኣሕዋተይ ማለት እዩ። So I don't know እንታይ ዓይነት question እያ ሓቲትካ። I hope መሊሰልካ። I'm a teacher፣ መምህር ነይረ ኣብ ዓደይ ኣብ ሃገረይ። ሕጂ ከዓ ተማሂረ ኣማዕቢለ ከዓ መምህር ከዓ ኣለኹ። So that's good enough for you, my friend. So እዚ ዝምህሮ ዘለኹ ምናልባት ዘይክርዳእካ ይኽእል እዩ ወይ ከዓ ዘይክትፈልጦ ክትኸውን ትኽእል ኢኻ፣ ዘይክትደልዮ ክትከውን ትኽእል ኢኻ። That's okay. ትምሃር እንተተማሂርካ ግን ክፍለጥ ይኽእል ማለት እዩ። Thank you. Thank you, ካሕሳይ። Thanks for that free education. The most successful. Okay. I like it. That's okay. I'm gonna read that. Okay. So what is it good for us? So good for us is it's up to you. ሕጂ እንታይ እዩ? I'm not financial advisor. ኤርትራ ማና ማለት እዩ። I'm not financial advisor. Even though ዋላ ይመሃሮ ደኣ ፍለጦ ደኣ እዚ እምበር ዋላ መፅሓፍ ተማሃርኮ እውን መጀመርያ ሪኦኩም እየ ማለት እዩ። ግን እዚ ውሰዱ ክብለኩም ኣይክእልን። ኣነ ተርም ላይፍ ኢንሹራንስ ኣለኒ ናይ ባዕለይ ማለት እዩ። So ንዕኹም ግን ፐርማነንት ድዩ ዘዋፀኩም? ፐርማነንት ከዓ ኣበየናይ ትኸዱ ናይ ሰብቲ እዩ። ከከም ምርጫኻ ኢኻ ትወስድ ማለት እዩ። ከከም ዕላማኻ፣ ከከም ምርጫኻ። ሕጂ ኣነ ስለምንታይ ተርም መሪፀ? ናይ ባዕለይ ኣለኒ ሪዝን ኣለኒ ማለት እዩ። So ኩሉ እዚ ምስ ቲም ኤጀንትስ ከድኩም ባዕልኹም ኢኹም ከተወራርድዎ ዝግባኣኩም፣ ክትማኸሩ ይግባኣኩም። ፋይናንሻል ናትኩም ክዕዘብዎ እዮም እቶም ኤጀንት ተዛረብዎም። እዚ ኩሉ ክሳብ ዝኾነ ኩሉ እዩ ዝመላላእ። So እዚ ኢልካ ክትመክር ኣይክእልን። The most important is you have to find out እንታይ እቲ ላይፍ ኢንሹራንስ ዝበሃል ክፍለጥ ክኽእል ኣለዎ። That's the most. Why you choosing term instead of the whole? ተስፋይ፣ why I choose term instead of the whole? That's okay. እሱ ፐርሰናል እዩ። ምክንያቱ ኣብዚ እውን ክዛረበሉ ኣይደልን ማለት እዩ። ስለምንታይ ተርም ትመርፅ፣ ሆል እንድሕር ዘይመሪፅካ ንዝብል ሕቶ፣ ምናልባት ኣነ ኢንቨስተር ክኸውን ይኽእል እየ፣ ኣብ ካልእ ዝዋፈር ክኸውን ይኽእል እየ። So ኣብ ካልእ እንድሕር ትዋፈር ኣሊኻ ኣብ ካልእ ይኣኽለኒ instead of permanent ክትብል ትኽእል ኢኻ ማለት እዩ። So እንድሕር ኣብ ካልእ ትዋፈር ኣሊኻ ካልእ ገንዘብ ኢንካም ክህልወካ ክእል እዩ። So ተርም በዚ ሕስር ዝበለ ክኾነለይ በዚ ኢልካ ክትከይድ ትኽእል ኢኻ። So ተፈለየ ዓይነት ኣሰራርሓ ክህልወካ እዚ just ኣሕዋት እንታይ መሲልኩም? Let me say this, it's kind of ከምዚ ኢንዲቪጁዋል ዋን ቱ ዋን ሕቶ ዝሕተት እዩ ተስፋ ሓወይ። ዋን ቱ ዋን ዝሕተት ሕቶ እዩ። እንደገና ዋን ቱ ዋን ከዓ ኣነ ብከምዚ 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 መሪፀ እየ ክብሎ ክብድ ዝበለ እዩ። ንምንታይ መሲልካ? I don't want just ኣነ ዝገብሮ ክትገብሩ ግበሩ ኣይብለኩም እየ። ናይ ባዕልኩም ውልቀኹም ዘለኩም። ኣነ ሎማዓንቲ እታ ሌክቸር ምሂረ ኣለኹ እዚኣ። ኣበየና እዩ ዘዋፀካ፣ ኣበየና ኢኻ ትኸይድ፣ ንስኻ ጥራሕ ኢኻ ትውስና ትኽእል። ተስፋይ ተስፌ፣ thank you, thanks, you got it. ሶ ካልእ እታ ኢንዴክስ ላይፍ ኢንሹራንስ ብጣዕሚ ንሳ ቪድዮ ሙሉእ ተገሊፃ ስለ ዘላ ንዓ ክትርእይዋ ይምሕፀን። ምናልባት እቲ ኢንዴክስ ላይፍ ኢንሹራንስ ኮንታክት እንድሕር ጌርኩሞም ዕቑቢት ሓንቲ ካብኦም ኣብዚ ንህትለ እርኢ ኣለኹ። You can contact them። ካልእ ሰባት እውን በዓል ኤማ እውን ኣብኡ ኣለዉ ኩሉ ሓበሬታቶም። You can contact them። በቃ እቲ ላይፍ እዩ ሕጂ ኣብኡ ዘርእኻ ናምበርስ very valid ማለት እዩ። So ምናልባት ኣነ I don't know ኣቐዲመ ገዚአ ስለ ዝፀናሕ ክኸውን ይኽእል እምበር ሕጂ እውን ኣብኡ እሱ እውን ምገዛእኩ ነይረ ክኸውን ይኽእል ዶ ከምኡ ዶ? ስለዚ just to be said, thanks so much, love you all። ስለዚ ፀገም ኣይኮነን፣ ደስ ዝበለና ክንሓትት ፅቡቅ እዩ። ግን ፐርሰናል ዋላ ክትሓትኒ ፀገም ኣይኮነን፣ ግን ኣይክምልሶን እየ ብዚ ኣሕዋት። I'm sorry, that's public, I don't want to do that። ክምልሶ ዘይክእለሉ ሕቶ እዩ እዚ። ማለት ፅባሕ ንግሆ ኦፊስካ ከፊትካ ኣድቫይስ እንድሕር ትገብር ከሊኻ ኮንካ ዋላ ፐርሰናል ክትዛረብ ኣለካ ማለት ኣነ እዚ ይገብር እየ ብከምዚ ከምዚ መሪፀ እየ ኢልካ ክትዛረብ ክትክእል ኣለካ። እዚ ከዓ ዋን ቱ ዋን ኦፊስ እንድሕር ኮንካ ጥራሕ ኢኻ ክትጥቀመሉ ትኽእል ኢኻ። ኣነ ብከለኹም I'm investor, I'm business owner, I'm ትምህርቲ ነዊሕ ዓመት ዝኸድኩ ተምሃራይ ስቲል እውን ዘለኹ። I'm doing actually second degree of finance፣ ካልኣይ ባችለር ዲግሪ ዝገብር ዘለኹ ማለት እዩ። ስቲል ኣብቲ ዓውዲ እየ ዘለኹ ማለት እዩ። Thank you። Just let's learn and compare what works for you። Yeah, thanks ዕቕብት። ስለዚ ተማሂርና ኣለና፣ ባዕልና ኮምፔር እናገበርና ክንከይድ። ኦኬ፣ ፅባሕ ክላስና what do you want to choose? ኢንሹራንስ፣ ምክንያቱ ሰለስተ ኢንሹራንስ ከነምፅእ ንኽእልና። ናይ ኣውቶ ኢንሹራንስ ፅባሕ ከንመፅእ፣ ናይ መኪና ኢንሹራንስ ዶ ፅባሕ ትምፃእ፣ ሰንበት እንድሕር ፅባሕን ማለት እዩ። ፀገም ባህሊ የብልናን። ሰለስተ ኢንሹራንስ ተርፋና እየን። ናይ መኪና ኢንሹራንስ፣ ናይ ገዛ ኢንሹራንስ፣ እነ ናይ ቢዝነስ ኢንሹራንስ። እቶም ቢዝነስ ዘለኩም ከዓ I know ቢዝነስ ኢንሹራንስ ድሕሪት ክትብልዋ ኢኹም for sure። That's the most important። So what insurance do you want tomorrow? ሎማዓንቲ ላይፍ ኢንሹራንስ ተማሂርና ኣለና። ላይፍ ኢንሹራንስ ግን ኣብ ዝሓለፈ እውን ስለተማሃርናያ ሆፕ ተማሂርኩማ ክትኮኑ ኢኹም። ብዙሓት እውን ሒዝኩም ኣለኹም ማለት እዩ። So ደጊምና እውን ንበዓል ዕቑቢትን ኣማኑኤል እውን ከነምፅኦም ኢና ብዛዕባኡ ሞር ክንዛረብ ኢና ብዛዕባ። So what class do you want? ፅባሕ እንታይ ትደልዩ? ኣውቶ፣ መኪና or ቢዝነስ? ክፅበየኩም እዚኣ ቡን እንዳሰተኹም ካብ ምርጫኹም ኢና ክንከይድ። Yeah, what insurance do you like? Business. Business. ተስፋይ እኳ ፈሊጥካ እንዲኻ ደሓን። Business, okay። So ማለት ቢዝነስ ክብል ከለኹ ወይ ቢዝነስ ሰለስተ ኢንሹራንስ ኣለዋና። Can you do business next week ክንገብራ ፈቃደኛታት ተኾንኩም? ናይ ኣውቶን ናይ ሆም ናይ ገዛን ናይ መኪናን ኢንሹራንስ most ነቲ ህዝቢ ማለት ህዝቢ ሲ ሞር ህዝቢ ዘድልዮ መጀመርያ ናይ ገዛ ወይ ናይ መኪና። ሕጂ ኣነ ዝሰራዕክዋ ላይፍ ናምበር ዋን እያ፣ ኩሉ ሻዕ ህይወት እያ። ድንድሕሩ ኣብ ፅርግያ ስለ ዝመፅእ ከዓ መኪና፣ ሳልሰይቲ እታ ንነብረላ ገዛ ወይ ከዓ ናይ ረንት፣ ድሕሩ ቢዝነስ ራብዓይ ክንገብራ። How do you like that? ፅባሕ ኣውቶ ኢንሹራንስ ክነምፅእ። Can you say yes? ናይ ኢንሹራንስ ዊክ እያ። I know ቢዝነስ ኢልኩም ኣለኹም። ቢዝነስ ድሕሪት ማለት ክንደይ ፐርሰንት እዩ ቢዝነስ ዝውንን ኣብ ህዝብና ከነብሎ ማለት እዩ። Alright, let me do, I know Tesfai and then Shiden. Sure, thanks Tesfai. Yeah, Tesfai and Shiden ቢዝነስ መሪፅኩም ኣለዎም። So ኣግሪ ኮይኖም ኣለዉ። ፅባሕ ኣውቶ ኢንሹራንስ ከነምፅእ ኢና። Then ሰንበት ናይ ገዛ ኢንሹራንስ ከነምፅእ ኢና። Very important. Thank you Shiden and thank you Tesfai. Thanks everybody. Love you everybody. Thank you. ከምቲ ልሙድ ምሳኹም ፅናሕኩ ደስ በለ። ዝኾነ ሕቶታት ተልዩ እውን still you are welcome and happy we can do this። እዚ keep learning ክንገብሮ ኢና ኩሉ ሻዕ። Thank you ዕቑቢታ። ኩሉ ሻዕ እንታይ ኢና ክንገብሮ? እዚ ክንደጋግሞ ኢና፣ ክንመሃህሮ ኢና። በቃ እቲ ሰብ ቀስ ኢሉ ኣብ ውሽጡ ክኣትዎ ማለት እዩ። ኣብ ውሽጡ ክኣትዎ ኣለዎ። So we keep learning it። Simple term ሎማዓንቲ ራእይዎ እንዶ። እንስኻ ን20 ዓመት ን30 ዓመት ንበር ኣይትንበር ናይ 700,000 ብሚእትን ገለን ቅርሺ ከፊልካ ክትፀንሓሉ እናኸኣልካ ሲ ስእልካ ኣብ ሓደጋ ምኻድ ፅቡቅ ኣይኮነን ማለት እዩ። Thank you, thanks ሓጎሮ ሓጎስ፣ love you, bye። በቃ ብሩክ መዓልቲ ኣሕዋት፣ ኣብ ቀፃሊ ንራኸብ። Thank you።